ውሽጢ። ፍቕሪ ንጫጭሕ ንኺድ ብማዕረ፣ ማዕዳይ ንጋደፍ ልቡ ንዘትረረ። ዘይከውን የለን ኩርኳሕ ክኸውን እዩ፣ ነበርያ ነበር። ርሑቕ ነማዕዱ ንፍለ ንመሚ፣ ብርጉ መንፈስ ሰጎምታ ስጉሚ፣ ብዘብረኽርኹ ኣይንተዓሾ፣ ታሪኽ ትማሊ ንፈታትሾ። ኣንፈት ነማእዝን ብሕሉፍ ከይተጸባጸብና፣ ሓሳብ ነተርንዕ ንበሃሃል ክሕሸና መጻኢና። ምትሕግጋዝ ስረ ተባሊ መለለይና፣ ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ። ኤሪትራዊ ማለት ጽቡቕ ፋል ንመነ ብልቢ ንሳነ ክንበጽሖ ኢና ጠፈር እውን እንተኾነ። ላይክ ግበሩ፣ ሰፖርት ግበሩ፣ ኮሜንት ግደፉ። ክሳብ መወዳእታ ድማ ምሳይ ጽንሑ እናበልኩኹም፣ ምናልባት ብዛዕባ ኣሜሪካ ጽቡቕ መረዳእታ ዘይብልኩም ካብቶም ኣባላት ናይ ባይቶ ንስማዕ። All right, now that the uplifting portion of this program is over, let's get to the facts. Mr. Speaker, or now Madam Speaker Pro Tem, you see the number, 35 trillion. Guess when we hit it? We should be very, very excited and proud of ourselves. We ኣባል ናይ ሰነት ናይ ኣሜሪካ እዩ። እንታይ ይብሎም ኣሎ? ሚስተር ዴቪድ ሽፋይከርት እዩ ዝበሃል። እንታይ ዝብሎም ዘሎ? 35 ትሪልዮን ሃሪምና ኣለና። እቶም ባይቶ፣ ነቶም ሃውስ እዩ፣ ሶሪ፣ ሰኔተር ኣይኮና፣ ኣባል ናይ ባይቶ ይመስለኒ። ነብስና ነጣቅዓላ፣ 35 ትሪልዮን ዕዳ ሃሪምና ኣለና እዩ ዝብሎም ዘሎ። ምናልባት ኣብዚ ክነምፅኣልኩም ከለና፣ ነደይኮነ ናይ ኣሜሪካ ዕዳ እንዶ ይተምፅእ እንዶ ኣበይ ገለ ዝብሉ ሰባት ኣለዉ። ምክንያቱ ንኣሜሪካ ከፀልም ኢለ ዝዛረብ ዘለኹ ዝመስሎም ሰባት ኣለዉ። Unfortunately, but this is the reality. እዛ ሃገር እዚኣ እያ ንዓለምና ትበፅብፅ ዘላ። 35 ትሪልዮን ዕዳ ኣብ ታሪክ ተራእዩ ይፈልጥን እዩ። ረይዎም ክሳዕ ክንደይ ኖርማል ነገርካ ከይመስለኩም ክዛረብ ከሎ ስምዕዎ፣ ክሳዕ ክንደይ ፀገም ከም ዘለዎ እዛ ሃገር። We did something that so many economists said we would never get to this quick. My math says this coming Friday, 3 p.m., the United States gross debt will cross over 35 trillion. Now, understand, that's not the way Europeans calculate our debt, which they calculate our debt dramatically higher because of our obligated unfunded liability. So እንታይ ይብል ኣሎ? ዝሓለፈ ዓርቢ እዩ ኦልሬዲ ሓሊፊ 35 ትሪልዮን ኣይኮነስ ብገለ መለ በፂሑ ኣሎ ሕጂ ኦልሬዲ። ምክንያቱ 20 ቢልዮን ጥራይሲ ክንህብ ኢና ንርኢ እስራኤል ንገለ ገለ ብሚልዮናት ስለ ዝህቡ ሰብ። So 35 ትሪልዮን እዚ ዘሕዝን ነገር ምዃኑ እዩ ዝነግር ዘሎ። እዚ ግን እዚ ጥራይ ኣይኮነ ዕዳና ይብላ ኣሎ። ኣብ ኤውሮጳ እንድሕር ከይድኩም ወይ ኣብ ካልእ ዓለም ልዕሊኡ ዕዳና ይፈልጥዎ እዮም ኢሉ። Unfunded liability ዝበሃል ኣሎ። እዚ ናይ ጥሮታ ዝኸፍልዎ ዶ ናይ ሜዲኬር ዝኸፍልዎ ዶ መዓት ገንዘብ ኣሎ ብዕዳ ማለት እዩ። Unfunded ገና ዘይከፈልዎ ዕዳ ናብ 100 ትሪልዮን ልዕሊኡ ዝድይብ እዩ። ንሱ ሕጂ ገዲፍካ እዩ። እዚ እቲ ኦፊሻሊ ናይቲ መንግስቲ ዕዳ እዩ። እዚ 35 ትሪልዮን ሃሪምና። እዚኣ ግን ኣይኮነን እንታ ተገርም ክፋላ። ዕዳ ዳ ክህልዎም ይኽእል እዩ። እንታይ መፀገም ኣሎ? ኣሜሪካ ፕሪንት ገይሮም ከብልዎ ይኽእሉ ክትብሉ ትኽእሉ እዮም። ኣብዚኣ ስምዕዋ። This is the most sad part. So this place runs around and avoids telling the truth. So let's walk through another little factoid. But God forbid any of us tell the truth about math, because the truth gets you unelected and a bunch of really angry ads at home. So ሰሚዕኩም እታ ዝኸፈት እዚኣ እያ። ዝኾነ ሰብ ከምዚ ሽግር ከም ዘለና ንህዝቢ ዝነግር ሰብ ግን የለን። ስለምንታይ? ነዚ እንተነጊርናዮም ክመርፁና ኣይኮኑን ይብል ኣሎ። ማለት እቶም ንዓና ዝመርፁ ሰባት፣ ቁጠባ ናትና ሕማቕ እዩ ዘሎ፣ ነቶም ጥሮተኛታት ገንዘብ ክንህብ ኣይኮና እንድሕር ኢልካ፣ ክልተ ሰለስተ ነተን ዘረባኻ ቁርፅ ቁርፅ ኣቢሎም ሃገር ክትዓንያ ጥሮተኛታት ክኾኑ እዮም ዝብል ኣድቨርታይዝመንት ገይሮም ከም ዘይትምረፅ ክገብሩኻ ይኽእሉ። ስለዚ ነዚ ፀገም እዚ ኣይኮነን ክንፈትሖ ክንዛረበሉ እውን ኣይንኽእል ኢና እዩ ዝብል ዘሎ። ስምዕዎ፣ ምናልባት ከምዚ ቁርፅ ስለ ዘበልኩ ከይመስለኩም ስምዕዎ። But God forbid any of us tell the truth about math, because the truth gets you unelected and a bunch of really angry ads at home. So this place runs around and avoids telling the truth. So let's walk through another little factoid. My math basically says this year, 45.68% of all the income tax collections, receipts, your government takes in just cover the cost of interest. እንታይ ይብል ኣሎ ትሰምዑ ኣለኹም? This is insane. እዚ ጽላለ ጥራይ ኢኻ ክትብሎ ትኽእል። ብትኽክል ቁፅሪ ብቁፅሪ ድማ ዘርእዮም ዘሎ። ኣብዚ ዓመት እዚ ይብል ኣሎ 45.68፣ ከባቢ 50 ፐርሰንት በልዎ፣ ናይቲ ኩሉ ብታክስ ብግብሪ ጌርና ንእትዎ ገንዘብ ይብሎም ኣሎ። ታክስ ናይቲ ሃገር ንወስዶ ንምንታይ ክኸውን ይብሎም ኣሎ። ዕዳ መኽፈሊ ኣይኮነን፣ ወለድ ናይ ዕዳ ናቶም ንመኽፈሊ። Like seriously፣ እዛ ሃገር እዚኣ ኬንያ ሽግር ኣጋጢመዋ ኣሎ እንተንብል ኣለና፣ ካብ ኬንያ ዝገድድ ሽግር ወይ እውን ካብ ካልኦት ብዕዳ ዝሳቀያ ዘለዋ ዝገድድ ሽግር ከጋጥማ ከም ዝኽእል ምስ ግዜ፣ ንግዜኡ ኣየጋጥሞም እዩ። They are trying to manipulate the financial markets። እቲ ገለመለ እቲ ገለመለ ገይሮም they will be okay, they will be okay, they will find out። ኣብ ሎንግ ተርም ግን ኣብ ገለ ፖይንት ብፍላይ እቲ ዶላር ዝበሃል ምስ ወደቐ they will have a deep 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 trouble። ኣሜሪካ ዓቢ ፀገም ክህልዋ እዩ። ድሮ እቲ ህዝቢ ኣብ ዓቢ ሽግር እንድዩ ዘሎ፣ እቲ መንግስቲ ግን ኣርቲፊሻል ዝኸይድ ዘሎ። ስለዚ እንታይ እዩ ዝብለኩም ዘሎ? መንግስቲ ኣታዊ ናቱ ካበይ? ዝኾነ ይኹን መንግስቲ ናይ ኣሜሪካ ይኹን ናይ ኤውሮጳ ናይ ስዊስ ናይ ቻይና መንግስቲ ኣታዊ ካብ ምንታይ እዩ? ካብ ግብሪ እዩ። መንግስቲ ትካላት ዘለዎ ገለ ከም በዓል ቻይና ትካላት ዘለዎ መንግስቲ ኣሎ። ንኣብነት ናይ ኢትዮጵያ መንግስቲ ኢትዮጵያን ኤርላይንስ ትካል ናቱ እዩ። ኣታዊ ካብኡ ረክብ እዩ። ብግብሪ ጥራይ ዘይኮነስ ካብቲ ትካላት እውን ይረክብ እዩ። ኣሜሪካ ግን ትካል ኣይፍቀዶን እዩ። ስለዚ ግብሪ ጥራይ ክረክብ ዝኽእል ወይ ናይ ኤውሮጳ እቲ ግብሪ ናቱ እቲ እንኮ ኣታዊ ናቱ ዝብሎ ዘሎ 45.68 ካብኡ ፍርቂ ናይቲ ገንዘብ ንግብሪ ናይቲ ተለቂሕዎ ዘሎ ወለድ ጥራይ ክኸፍለሉ እዩ። ስለዚ ንጥሮተኛታት፣ ንትምህርቲ፣ ንጥዕና፣ ንትሕቲ ቅርፂ፣ ልዕሊ ኩሉ ድማ እቲ ዘየቋርፅ ውግእ ንክገብሩ ካበይ እዮም ከምፅኡ? በተን ዝተረፋ 50 ፐርሰንት ወይ ከዓ 55 ፐርሰንት እዮም ክኸዱ። እዚ ድማ 100 ፐርሰንት ናይቲ ግብሪ ዘእትውዎ ዘሎ ኣይኣኽሎም። ግደፍ 50 ፐርሰንት ናቱ፣ 100 ፐርሰንት እቲ ግብሪ ዘእትውዎ ነቲ ናይ መንግስቲ ኣካይዳ ኣይኣኽሎን እዩ። ስለዚ መሊሶም ክወፁ ላብ ዘይክእሉ ዕዳ እዮም ክኣትዉ። ነዚ እያ እታ ታሪክ። እቲ ዕዳ መሊሱ ቀልጢፉ ክውስኽ ምዃኑን ቀልጢፉ ክዓቢ ምዃኑን እዩ ዘርእየካ እዚ። ስለዚ ኣብዘን ዝመፃ ዘላ 6 ዓመት ክሳብ 50 ትሪልዮን ክበፅሕ ከም ዝኽእል እቲ ዕዳ ዝነግር ሓበሬታታት እውን ኣሎ። I'd been coming behind the microphone and saying, hey, interest in 2024, this fiscal year, would be somewhere around a little less than 1.2 trillion. I apparently have that wrong. It's probably going to come in about 1 trillion 140 to 60 billion dollars. Either way, I'm off a fraction. But 45.68% of every dime we're collecting in your income tax now just pays interest. And I've tried to say over and over and over at home and other places, and you get people to just stare at you and go, huh? Who really runs this government? Seriously, it's an ሰሚዕኩሞ ዶ? ኣብ መወዳእታ ነዚ ነገር እዚ ንዝኾነ ኣሜሪካዊ እንተነጊርካዮ ሓንቲ ሕቶ ጥራይ ዝነግረካ፣ ከመይ ዓይነት ሰብ እዩ ነዚ ሃገር እዚ ዘመሓድር ዘሎ እዮም ዝብሉ። ከመይ ገይሩ ሓደ መንግስቲ እዚ ክሳዕ ክንድዚ ኣብ ዕዳ ክኣቱ ክእል? That's a very good question. ንኮርፖሬሽንስ ተፈኒኻዮም ኣብ ዘይትወፀሉ መሕንቆ ክእትውካ ክእሉ። ዘይሓላፍነታዊ መንግስቲ እንተለካ ኣብ ከምዚ ሽግር ክትኣቱ ትኽእል። እዚ ጉዳይ እዚ መኣስ እዩ ክፍንጀር? We don't know። ልክዕ ከምዚ ባላንቺና ወይ ባላንቺና ትነፍሓ ጥራይ ስቕ ኢላ ትንፍሓካ፣ ሓደ መዓልቲ ትኮስ ምዃና ትፈልጥ። That's exactly what we see። ኣብዚ ንሪኦ ዘለና ድማ ትኽክል ከምኡ እዩ። Honest question. I need you to think like adults, maybe those who actually went to a finance class. Who actually now runs this government? I'm going to argue the debt markets, the bond markets from around the world. If you have to bring almost 10 trillion to market this fiscal year, 2, 2.25 trillion virgin new issues because we're borrowing, it's like $75,000 to $80,000. ስለዚ ብሕፅር ዝበለ ነዚ መንግስቲ እዚ መን እዩ ራን ዝገብሮ ዘሎ፣ መን እዩ ዘመሓድሮ ዘሎ፣ መን እዩ ዘንቀሳቕሶ ዘሎ ንዝብል ሕቶ ክምልስ ኮይነ ቀልል ዝበለ ይመልሲ ናቱ ኢሉ። ቦንድ ማርኬት፣ እቶም ዘለቅሑና ዘለዉ ኮርፖሬሽንስ ድዮም፣ ግለሰባት ድዮም፣ ትካላት ድዮም፣ ኣሜሪካውያን ድዮም፣ ወፃእተኛታት ድዮም፣ እቶም ነቲ ዕዳ ናትና ተለቂሕና እንዲና ንነብር ዘለና፣ መን እዩ ዘዝውረና ዘሎ? ዘለቅሓና እዩ ዝውረና። ንሶም ጠጠው እንተኢሎም ጠጠው ክንብል ኢና ማለት እዩ። ስለዚ እቲ መንግስቲ ዝምረፅ ዘሎ ፕሬዚደንት ዶ፣ ሴኔተርስ ዶ፣ ሬፕሬዘንታቲቭስ ዶ፣ ብላብላ ኩሉ ዋላ ሓንቲ ትርጉም የብሎም። ኢማጂን ኣብ ገዛኻ ንስኻ ኣቦ ኢኻ፣ ሰበይትኻ ኣላ፣ ሓሙሽተ ቆልዑ ወይ ከዓ ሰለስተ ቆልዑ፣ ኣርባዕተ ቆልዑ ኣለውኹም። ተረዲኹም ኣለኹም? ኣሚን እዚኣ ከም ፀርፊ ትውሰድዋ፣ ግን ኣብ ገለገሊኡ ኣብ ሶሻል ዘለኻ ኣብ ኤሮጳ ክትህሉ ትኽእል ኢኻ። ብበነፊት ዝነብር ሰብ ሳሕቲ እዩ፣ ግን ኣሎ እዩ። እዚ ሰብ እዚ ሰብኣይን ሰበይትን ኣብቲ ገዛ ኣለዉ። እቲ ደሞዝ ግን ካበይ ዝመፅእ? ካብ መንግስቲ። መን እዩ ነታ ገዛ ዘመሓድራ ዘሎ? መንግስቲ። መብዛሕትኡ ግዜ መንግስቲ እዩ ዘመሓድራ። ካብኡ ንውፃእ ኣብ ኤርትራ ኣለዉ ዘይሰርሑ ሰባት ገንዘብ እናሰደድካ ተንብሮም ዘለኻ። መን እዩ ዝዝውራ ነታ ገዛ መብዛሕትኡ ግዜ? ኦኬ፣ ነቲ ገንዘብ ዝሃብካዮም ገይሮም እንታይ ክገዝኡ፣ ብሽኮቲ ድዮም ክገዝኡ፣ ጨው ድዮም ክገዝኡ፣ ማይ ድዮም ክገዝኡ፣ እሶም እዮም። ግን እቲ ፋንድ ዝገብር ዘሎ ነቲ ገንዘብ ንሱ እዩ ዘመሓድር ነቲ ገዛ። ተረዲኹም ኣለኹም? እቲ ገንዘብ ሒዙ ዝመፅእ ዘሎ ኣብቲ ገዛ ንሱ እዩ ዘመሓድር። ስለዚ ሃገር ድማ ገንዘባ ባዕላ ዘይተመሓድር ተኮይና፣ ኣታዊታታን ወፃኢታታን ባዕላ ዘይትቆፃፀር ተኮይና፣ ዘመሓድራ ካልእ ኣካል ኣሎ ማለት እዩ። ስለዚ እቶም ኮርፖሬሽንስ፣ እቶም ቦንድ ዝገዝኡ፣ እቶም ካልኦት ነገራት ንዓታቶም ደስ ዝብሎም ጥራይ እያ ክትገብር ዘለዋ። ብሓወላ ተንብሮ ተለኻ እንዳሓወኻ ኣንፃርካ ዝኾነ ነገር ክዛረቡ ይክእሉን እዮም። ተዘየለ ፆሞም ክሓድሩ እዮም። ወይ ኣንጻርኪ ሕማቕ ክገብሩ ይክእሉን እዮም። ጾሞም ክሓድራ እዮም። ስለዚ ኩሉ ግዜ ካብ ገንዘብካ ብካልእ ዝመፅእ ተኮይኑ ንሱ እዩ ከመሓድረካ እናበለ እዩ መሪር ዝኾነ ዘረባ ዘስምዖም ዘሎ። ነዚ ድማ ሰሚዕና እንተተማሃርናሉ ንኩልና ፅቡቅ ኮይኑ ይስምዐና። ምናልባት ብዛዕባ ኣሜሪካ ሕማቅ ስእሊ ዘለኩም ትኽእል እያ። Resetting completely. Because the world is resetting completely. The post-war order is collapsing. NATO is going to collapse, obviously. You can't have the driver of NATO, which is the United States, sabotage Germany's main source of cheap energy in Nord Stream. The Biden administration blew up Nord Stream. And the Germans are so self-hating, they won't say anything about it. They sort of put their head down like, "No, I don't want to talk about that." Okay. But I do want to talk about it because ብሕፅር ዝበለ ዓለምና ትቕየር ኣላ። እቲ ታከር ካርልሰን ገለ ካብቶም ዓበይቲ ዘረባታት ዘምልቕ ዘሎ እዩ ኣብዚ እዋን እዚ። እንታይ ዝብል ዘሎ ድማ ኔቶ ክወድቕ እዩ፣ ኣሜሪካ እታ ዓባይ ናይቲ ኤውሮጳ ትበሃል እውን ለኪማቶም ክትጠፍእ እያ ንኩሎም። ምክንያቱ ኣካይዳ ናይ መንግስትና ዘዕግብ ስለ ዘይኮነ፣ ዕዳና ክንቆፃፀር ስለ ዘይንኽእል፣ ኣብ ዝኾነ ይኹን ውግእ ድማ ኣብ ዝተዓደምናዮን ዘይተዓደምናዮን እናኣተና ንወናጨፍ ስለ ዘለና ኣብ መወዳእታ ለኪምና ክጠፍእ እዩ ዝዓይነቱ ዘረባ ብርቱዕ ዝኾነ መልእኽቲ ዘመሓላልፍ ዘሎ። ከምኡ እውን ኣሜሪካ ነቶም መሻርክታ እውን ከም ዘይትምሕር፣ ንኣብነት እቲ ኖርድ ስትሪም ዝበሃል ዝነበረ ካብ ራሽያ ንኤውሮጳ ብፍላይ ድማ ንጀርመን ዝህብ ዝነበረ ጋዝ ንዑ ሃሪማቶ ጥራይ ከይኮነስ ክሳብ ሕጂ ጀርመን ተቢዓ እውን መን ሃሪምዎ እንታይ ኣጋጢሙ ኢላ ክትከስስን ክትዛረብ እውን ዓቕማ ኣብ ዘይብላ ደረጃ እቶም እንታይ ከም ዘጋጠመ ስምዑ። Day three, and let's understand and try and get a sense or a grip of what lies in store for us, given what's happened. It all happened in a matter of days and a matter of hours. The full takhta palat in Bangladesh, and Sheikh Hasina has said she's not coming back. Her family has said, "We're done with Bangladesh. We're not coming back." Frankly, till date, no other nation has said, "Sheikh Hasina, you can come and stay here." She's still a guest in India because we don't know what her plans are. That's what the MEA so far has said. Zakir Jacob and Rahul Shivshankar, one by one, your thoughts on thinking about this, you know, when we did Take Three last week. እንታይ እዮም ዝብሉ ዘለዉ ኣብዚ ሕጂ ክገርመኩም፣ ብፍላይ እቲ ናይዛ ዶክተር ሓሲና ኣብ ባንግላደሽ ዘጋጠመ ክላሲካል ኬዝ ወይ ከዓ ሓደ ርኡይ ኣብነት ከመይ ጌርካ ንዲሞክራሲ ዝመስል ሃገር ምሉእ ብምሉእ ዲሞክራሲ ይኮነን እንዲዮም ዝብሎ። ንኩሉ ከም እንድዩ ፓኪስታን ምሉእ ዲሞክራሲ ይኮነን፣ ስሪላንካ ምሉእ፣ ኤቭሪ ካንትሪ ብጀካ ኣሜሪካ ምሉእ ዲሞክራሲ ይኮነን። ኦኬ፣ ኤውሮጳ ከዓ ኤውሮጳን ኣሜሪካን ምሉእ ዲሞክራሲ እዮም ዝብሎም፣ ንካልኦት ግን ሓውሲ ዲሞክራሲ እዮም ዝብሎም፣ ዲሞክራሲ ይኮነን። ስለዚ ነዞም ከምዚኦም ዓይነት ስርዓታት ከመይ ገይሮም ብቐሊሉ ይቕንፅልዎም ከም ዘለዉ፣ እንታይ ዓይነት ታክቲክ ድማ ይውረ ኣሎ። ህንዲ ንባዕሎም ዓብ ስግኣት ኣጋጢሞም ኣሎ። ስለምንታይ? ኣብ ጎረቤቶም ኣብ ኩሎም ፓኪስታን ስርዓት ተቐይሩ፣ ስሪላንካ ስርዓት ተቐይሩ፣ ባንግላደሽ ተቐይሩ፣ ኔፓል ተቐይሩ። ድሕሪ ሓውኻ፣ ድሕሪ መላፂ ሓውኻ ናትካ ግደ እዩ ገለ ዝብል ምስላ ኣሎ። እቶም ትፈልጥዋ ፅቡቅ ጌርኩም ፀሓፉለይ። ስለዚ ህንዲ ሓውሲ ዲሞክራሲ እዮም ንባዕሎም፣ እሞ ከዓ ምስ ኣሜሪካ ኣብ ፅቡቅ የለውን ኣብዚ እዋን እዚ ብፍላይ። ስለዚ እዚ ጉዳይ እዚ ብተምሃሮ ዝብገስ ከመይ ገይሩ ስልጣን ስርዓት ከም ዝቕይር ክዛረቡ ከለዉ ስምዕዎም። ሓደ ሰብ ኣብ ነብሱ ከይመፀ ኣብ ጥቁ ኣብ ነብሱ ምስ ቀረበ እዩ ነቲ ሓቂ ክፈልጦ Next week. I was just thinking about this, you know, when we did Take Three last week, if somebody said Sheikh Hasina is going to be out of power in Bangladesh by the time you guys do your next show, I would have said, "What's wrong with you?" I mean, she's the longest serving premier, woman premier. She's served more than Margaret Thatcher and Indira Gandhi. And in a matter of 24 hours, I think, she was out of the country. I mean, taking a chopper, then a C-130, and now, of course, in a safe place here in Delhi. Obviously, hugely seminal for Bangladesh. For India, we have to watch with great degree of caution what form or shape the next government there takes. Of course, there is now an interim arrangement with Professor Yunus, but whether it's the BNP, whether እንታይ እዮም ትብሉ ዘለዉ? እዛ ሰብ እዚኣ ኣብ ስልጣን ዝነበረት እያ፣ ፅቡቅ ጌራ ንባንግላደሽ እትፈልጦ እያ፣ ነዊሕ ተመክሮ ዘለዋ እያ። How come ኣብ ሓፂር ግዜ ከምዚ ኢላ ክትፍንቀል ክኢላ? ስለምንታይ እቲ ኣገባብ ናይቲ መንግስቲ ኣብ ሓፂር ግዜ ኮላፕስ ክገብር ክኢሉ? ቅድሚ ወርሒ፣ ሓደ ወርሒ ቅድሚ እቲ ስልጣነ መላያ ሓያል ሰበይቲ እያ ትመስል ነይራ። እቲ ዘጋጠመ ኬዝ እውን ከምዚ ፍሉይ ኬዝ ኣይነበረን ነይሩ። ማለት እቲ ምክንያት ዝጥቀምሉ ዝነበሩ ሓድሽ ሕጊ ተተኣታቱላ ዝብል እዩ። ሓድሽ ሕጊ ምትእትታው ኖርማል ኣብ ካልኦት ሃገራት የጋጥም እዩ። ሰብ ከይፈትዎ ክእል እዩ። ድሕሪ ዝኾነ ይኹን ሰላማዊ ሰልፊ እቲ ሕጊ ይእለ ወይ ገለመለ። ሕጊ ኢልካ ጀሚርካ ግን ነቲ ነገራት ከመይ ጌርካ ጓሂርካ ኤግዛክትሊ ነታ ሰብ እቲያ ክትፍንቅላ ትኽእል ዝተጠቀምሉ። ሕጂ ናይ ባንግላደሽ ኣይኮነን ንሰብ ዘዛርብ ዘሎ ኣብዚ እዋን እዚ፣ እዞም ህንዲ ንባዕሎም ኣብ ዓዶም ኣብ ነብሶም ክመፅኦም ስለ ዝጀመረ እንታይ ይብሉ ኣለዎ ስምዕዎም ሕጂ። In terms of protecting India's interests in Bangladesh, I think that era is over. We need to Whether is it the Awami League that comes back after a few months, sans Sheikh Hasina, we'll have to wait and watch. But what's your take? Is there a greater game at play, geopolitically? Look, I'm not a conspiracy theorist by nature, but I am beginning to wonder if this whole talk of regime change sponsored by the hidden foreign hand is not actually a figment of the imagination. I have a feeling that large number of Look, just look at our area, the subcontinent. You've had regime change motivated in Afghanistan. You've had regime change in Nepal. You've had regime change, by all accounts, in Sri Lanka with Chinese influence. You look at the Maldives. You look at Pakistan. Where else can there be regime change? There can be regime እንታይ እዮም ዝብሉ ዘለዉ? ኣብ ዙርያና ብኩሉ መንገዲ ስርዓታት ይቕየሩ ኣለዉ፣ ብናዕቢ ናይ መንእሰያት ብዝብገስ መንገዲ። ስለዚ ናይ መወዳእታ ኣበያ ተሪፋ ዘላ ይብሉ ኣለዉ። ኣብ ነፍሶም መፂኣቶም ኣላ። ህንዲ ድማ ንባዕሎም ስግኣት ኣለዎም። ኣብዚ እዋን እዚ ድማ ኤግዛክትሊ ነቲ ናይ ኣሜሪካ ስትራተጂ ከሳልጡ ይደልዩ ኣለውን ህንዲ። ባይ ዘ ወይ፣ ድሕሪ ምርጫ ናይ ፕራይም ሚኒስተር ሞዲ ምስ ኣሜሪካ ዝነበሮ ምቕሉልነት ወይ እውን እቲ ሕግብግብ ድሮ ተፈላልዮም ከም ዘለዉ እዩ ዝንገር ዘሎ። መርኣያ ናቱ ድማ ኣብ ፖሊሲታት ግርጭት ወላ ስቴት ዲፓርትመንት ናይ ኣሜሪካ ኣንጻር ህንዲ ብርትዕ ዝበለ ቋንቋታት ክጥቀም ጀሚሩ ከም ዘሎ እዩ ዝንገር። ረብሓ ናይ ህንዲ ኣብ ኢራን ኣብ ዝነበረሉ ኩነታት እውን ተገራጭዮም። ስለዚ እቲ ምግርጫው ልዕሊ ኩሉ ድማ ፕራይም ሚኒስተር ናይ ህንዲ ሞዲ ናይ ኔቶ ዋዕላ ኣብ ዋሽንግተን እናተኻየደ ከሎ ንራሻ ከይዱ ምስ ቭላድሚር ፑቲን ተራኺቡ ጥራይ ዘይኮነስ ናይ ቢልዮናት ዲልስ ገይሩ ብምምላሱ ናይ ኣሜሪካ ምስ ኣሜሪካ ንህንዲ ኣብ ናታ ሰርክል ክትእትዎ ትፍትን ዝነበረ ከም ዘይሰለጠ እዩ ዝንገር። ስለዚ ሓውሲ ዲሞክራሲ ስለ ዝኾነት ንህንዲ ንባዕላ እታ ሃገር ኣበይ ክትወድቕ ከም ትኽእል እዮም ስግኣት ዝስምዖም ዘሎ። እዚ ኸ እንታይ እዩ? ህንዲ ነብሶም ዝኸኣሉ ሃገር እዮም። ባት እቲ ታክቲክ ኣብ ኩለን ሃገራት፣ ናብ ኣፍሪካ፣ ናብ ኬንያ ከምፃልኩም እየ፣ ናብ ናይጀርያ፣ everywhere it's going። እቲ ኩነታት ካብ ሃገር ናብ ሃገር እናተለበዐ እዩ ዝኸይድ ዘሎ። ብመን እዩ ዝኽየድ ዘሎ? ብተምሃሮ ዩኒቨርሲቲ፣ ስፔሻሊ ድማ ፖለቲካል ሳይንስ ተምሃሮ እዮም ዝበሃሉ። መብዛሕትኡ ኣብ ፖለቲካል ሳይንስ ኣሜሪካን ዲሞክራሲ ሰብ ዝመሃር ዲኹም ኣለኹም። እቲ ዝበለፀ ፎርም ኦፍ ዲሞክራሲ ዝበሃል ናይ ኣሜሪካ ዲሞክራሲ ዝበሃል። And guess what? እዚ ሓደ ካብቲ ንነዊሕ ዝተሰርሓሉ ታክቲክ ምዃኑ ጎኒ ጎኑ ደሓን ከምዚ ኮንስፒረሲ ቲዮሪ ኣንጻር ኣሜሪካ ዘረባ ገለገለ ከይመስለኩም ክትጥንቀቑ ትክእሉ ኣለኩም። ብኸመይ ታክቲክ ሃገራት ክፈርሳ ከም ዝኽእላ ሓደ ናይ ኣሜሪካ ፍሉይ ክኢላ ነዚ ጉዳይ እዚ ክዛረቡ ከሎ ከዓ ክንሰምዕ ኢና። ኣነ ኩሉ ኣብዚ ቻነል ዘምፃልኩም ዘለዎ ካብ ክረድብል ሰባት ዝእመኑ፣ ተመክሮ ዘለዎም፣ ዕምቆት ዘለዎም፣ ፍልጠት ዘለዎም ሰባት ክምህሩና ዝኽእሉ። ካብዚኣቶም ተደይ ተማሂርና ድማ ኣብ ጎረቤትና ዘላ ሱዳን ረእይዎም፣ ኣብ ጎረቤትና ዘላ የመን ረእይዎም። ኣብ 2012 ዲሞክራሲ ከነምፅእ ኢና ኢሎም ኣንፃር እቲ መንግስቶም ኣብ የመን ምስ ተበገሱ ሃገሮም ኣበይ በፂሓ? ሊብያ ንማዕሙር ኣልቀዳፊ ክንቅይር ኢና ብዲሞክራሲ ኢሎም ምስ ተበገሱ ኣበይ በፂሖም? ሱዳን ንዑመር ኣልበሺር ክንኣሊ ኢና ኢሎም ምስ ተበገሱ ኣበይ በፂሖም? ሕጂ ድማ ኣብ ኬንያ ንሪኦ ዘለና ኩነታት ናበይ ገፁ ይኸይድ ኣሎ? እዚ ኩነታት እዚ ኩሉ ደማሚርካ እንተሪኢኻዮ ኣብ መወዳእታ እንታይ ለውጢ ከምፅእ ይኽእል? ንሕና ከም መንእሰያት ኣብ ቀርኒ ኣፍሪካ ኣብ ሓደ ኣዝዩ ተኣንፋፊ ቦታ፣ ብኣሜሪካ ድማ ረጂም ቸንጅ ንነዊሕ እዋን ዝእወጀሉ ዝነበረ ቦታ ስለ ዘለና እዚ ብኸመይ ክፀልወና እዩ ክንመሃረሉ ክንክእል ኣለና። ሓንቲ ንእሽተይ ክንሰምዖም ኢና እሞ and then I'm going to move to ብዙሕ ኬዝ ስለ ዘለና ናይ ኢትዮጵያ ናይ ሶማልያን እውን። Regime change in India. And, you know, there are these sort of people who talk about Soros and meetings and clandestine associations between certain political parties and other, you know, inimitable political parties and this, that, the other. Not sounding like a conspiracy theorist at all. I know, I know. And I'm, as I said, I'm beginning to tap into this, and I'm wondering if there is some truth to all of these ruminations, let's put them, or speculations. And fundamentally, look at the way certain elections and their outcomes have been influenced in the West because of social media, because of people using social media as a weapon. So you weaponize social media to seed a particular kind of argument. And we saw that in our own 2024 elections with እዚ ኸ እንታይ እዮም ዝብሉ ዘለዉ? እቲ መንእሰይ ጥራይ ኣይኮነን። እቲ መንእሰይ ብምልዓዓል ጥራይ ዘይኮነስ ተራ ናይ ሶሻል ሚድያ ኣብ ፖለቲካዊ ዲስኮርስ ወይ እውን ኣብ ፖለቲካዊ ጉዕዞ ናይ ሃገራት ዓቢ ተራ ይፃወት ኣሎ። ነቲ ፖለቲካ ድማ ይቕይሮ ኣሎ። ወላ ኣብተን ምዕቡላት ኢና ዝብላ ዘለዋ ሃገራት እውን እንተኾነ የማናይ ክንፊ ኣኽራርነት ዘለዎ ናብ ፖለቲካ እናሓየለ ምምፅኡ ሶሻል ሚድያ ዋላ እተን ሃገራት እውን ክቆፃፀሮ ኣይከኣላን። ልዕሊ ኩሉ ድማ እዚ ሶሻል ሚድያ ዝበሃል ናይ ሃገርካ ኣብ ዘይኮነሉ፣ ትዊተር ናይ ኣሜሪካ እዩ፣ ፌስቡክ ናይ ኣሜሪካ እዩ፣ ጉግል ናይ ኣሜሪካ እዩ፣ ዩቱብ ናይ ኣሜሪካ እዩ፣ you name it and ኣሜሪካ እያ ትውንኖ። ስለዚ ኣሜሪካ ዘይትደልዮ ረጂም በዚ ናይ ሶሻል ሚድያ ዘለዎ ፅልዋ ጌርካ ከመይ ጌርካ ክትኣልዮ ትኽእል? ሃገራት ዝለዓለ ናሽናል ሰኪሪቲ ናተን ወይ እውን ሃገራዊ ድሕነት ናተን ብሶሻል ሚድያ ክዝረግ ኢና ንርኢ ዘለና። እዚ ካብ ኮነ እቲ ናይ ኣሜሪካ ዘይደልዮ መንግስቲ እቲ ሶሻል ሚድያ እንድሕር ኣሎ ኮይኑ ከመይ ጌርካ ክትፍንቅሎ ትኽእል? ንኣብነት ናይ ሱዳን ጉዳይ ኢዝሊ ብሶሻል ሚድያ ብፌስቡክን ብዩቱብን ብካልእ ብትዊተርን ዝተገበረ እዩ ነይሩ። ኣብ ባንግላደሽ ዘጋጠመ ትማሊ ከምኡ። ሕጂ ድማ እዚ ኩሉ ሰላማዊ ሰልፍታት ኦርጋናይዝ ዝኸውን ዘሎ ኣብ ኬንያ፣ ከምኡ እውን ኣብ ናይጀርያ፣ ኣብ ካልኦት ሃገራት ዝደይብ ዘሎ እውን ተመሳሳሊ ብሶሻል ሚድያ እዩ ዝግበር ዘሎ። ስለዚ ሶሻል ሚድያ ኣሜሪካ ኣብ ትደልዮ ጥራይ ይኸይድ የለን፣ ወላ ኣንጻር ኣሜሪካ ትደልዮ እውን ሶሻል ሚድያ ይሰርሕ ዘሎ። ስለዚ ሶሻል ሚድያ ክሳዕ ክንደይ ጽልዋ ከም ዘለዎ እዮም ዝነግሩ ዘለዉ። A little bit too much ክንከይድ ኣይደልን እየ ኣብዚ። Right now, if an enemy wanted to attack our country, U.S., let's just say, how would they do it? You may say, well, Pat, they're going to do cyber, they're going to do bio warfare. No, they're going to do nuclear. What if I told you they could do it with water? If U.S. had a water crisis and you and I don't have water, you know how long እንታይ ይብል ኣሎ ፓትሪክ በት ዴቪድ? ገለ ካብቶም ዕሙቕ ዝበለ ሓበሬታ ዘመሓላልፍ እዩ። መብዛሕትኡ ግዜ ሓደ ጸላኢ ከጥቅዓካ እንተደልዩ ኣብዚ እዋን እዚ ወይ እውን ኣብዚ ዘለናዮ መድረኽ ብምንታይ ከጥቅዓካ ይኽእል ወይ ንኣሜሪካ ድዩ ንኻልእ ሃገር ብኸመይ ከጥቅዓ ይኽእል ክንብል ከለና መብዛሕትኡ ግዜ ብወታደራዊ ሓይሊ፣ ብሳይበር፣ ብቴክኖሎጂ፣ ብቁጠባ፣ ብእገዳ፣ ብዝተፈላለየ መንገዲ ክትብል ትኽእል ኢኻ ኢሉ። ሓደ ካብኡ ግን እቲ ቀንዲ ኣገዳሲ ብማይ። ማይ ክንብል ከለና እንታይ ማለት እዩ? ዝስተ ማይ። ዝስተ ማይ ከም ነዳዲ እናኾነ ይመጽእ ኣሎ። ስለምንታይ? እዚ ኩሉ ቀላያትን እዚ ኩሉ ውቅያኖሳትን ናበይ ከይዱ? No, this is becoming a very, very confidential፣ ከምዚ confrontational፣ ንሃገራት ዘሰሓሕብ ሓደ ዓቢ ናይ ረብሓ ኩነታት እናኾነ እዩ ዝመጽእ ዘሎ። ብፍላይ ኣብ ቀርኒ ኣፍሪቃ ክንሪኦ ኢና፣ ክገልጸልኩም ክፍትን እየ። ክሳዕ ክንደይ ናይ ሻዕብያ ስትራተጂ ኣብዚ ቅድሚት ሰሪሑ ከም ዘሎ ክንርኢ ክንፍትን ኢና። ምኽንያቱ ዝኾነ ሰብሲ If U.S. had a water crisis and you and I don't have water, you know how long we can go without water? 3 days. Some say up to a week, but most studies say 3 days. And one of the biggest crises we're dealing with right now worldwide is water crisis. When I show you some of the statistics on what it's looking like, when you watch the movie Big Short, if you remember the movie Big Short with Michael Burry, እንታይ ዝብል ዘሎ? መብዛሕትኡ ሰብ ማይ ከይሰተየ 3 መዓልቲ ክጸንሕ ዝኽእል። 3 መዓልቲ እውን ኮፍ ኢሉ ኣይኮነን፣ ኣብ ገሊኡ ኮማ ኣትዩ ካብ ኣካላቱ እናተጠቀመ እዩ ክጸንሕ ዝኽእል። ስለዚ ማይ ህይወት እዩ ክበሃል ከሎ ካብ ዜሮ ዝተበገሰ ኣይኮነን። ናይ ማይ ጸገም ግን ሓድሽ ተርእዮ ኣይኮነን፣ ካብ ነዊሕ ክመጽእ ዝጸንሐ እዩ። ሕጂ ግን እቲ ጸገም እናገደደ ይመጽእ ኣሎ። እሱ ድማ እዚ ናይ ክሊማ ወይ እውን ናይዚ ኢንቫይሮንመንት ምቅይያር ዓቢ ተራ እዩ ዘለዎ። እንታይ ክብል ሕጂ ዝተፈላለዩ ስታቲስቲክስ ከርእየና እዩ። እቲ ስታቲስቲክስ እቲ ድማ ክሳዕ ክንደይ ጽልዋ ከም ዘለዎ ኣብ ዓውዲ ናይ ማይ ክንርኢ ክንፍትን ኢና። So let's start with how he is going to explain statistics ናይ ዴቪድ ብጣዕሚ እየ ዝፈትዎ። Let's start በዚ ክጅምር እዩ ሕጂ። ፕሊስ ላይክ ግበሩ፣ ሰፖርት ግበሩ። ነዚ ቻነል ደገፍኩም ኣይተቋርጹ። ነቲ ቪድዮ ክትሪኡ ከለኹም ላይክ እንተገይርኩም ካልኦት ሰባት ካብ ክመሃርሉ ይኽእሉ። ብዘይ ቃል ዓለም እየ ዝብለኩም። ነዚ ትሕዝቶ ኣብዚ ቻነል ነቕርቦ ዘለና ማንም ሰብ ዝኾነ ሰብ ክመሃረሉ ዝኽእል እዩ። ጆርጆ ፈላጥ ስለ ዝኾነ ወይ ምሁር ስለ ዝኾነ ኣይኮነን። ካባይ ኣጸቢቖም ዝዓብዩ ተመክሮ ዘለዎም ፍልጠት ዘለዎም እየ ዘምጽኣልኩም ዘለኹ። ምኽንያቱ ዝበለጸ ትምህርቲ ብዛዕባ ዝተፈላለየ ዓውዲ ህይወት ብኹሉ ብሓደ መንገዲ ኮንካን ትኸዳ፣ ብቁጠባ ጥራይ ኮንካን ትኸዳ፣ ብፖለቲካ ጥራይ ኮንካን ትኸዳ፣ ወታደራዊ ጥራይ ኮንካን ትኸዳ፣ ወይ እውን ብሓዳርን ብሪሌሽንሽፕን ገለ ጥራይ ኮንካን ብኹሉ ኢኻ ትኸዳ። ንኹሉ ክሕግዙና ዝኽእሉ ኤክስፐርትስ እናምጻእና ድማ ንሪኦ ኣለና። Let's go now. ላይክ ምግባር ኣይትረስዑ። Put a thumbs up, subscribe to the channel. Let's get right into it. According to a UN water conference, the world faces a 40% shortfall in fresh water. ቁጽሪ 1 ንጀምር። ናይ UN ሪፖርት ናይ ማይ ኮንፈረንስ ኣብ ናይ ማይ ኣብ ዝተገበረሉ 40% ናይ ዓለምና ናይ ጽሩይ ናይ ዝስተ ማይ ጸገም ከጋጥሞ ከም ዝኽእል። ስለዚ the world faces 40% shortfall። ዓለምና 40% ዋሕዲ ናይ ማይ ፍሬሽ ዝስተ ማይ፣ ጽሩይ ዝስተ ማይ ጸገም ከጋጥማ ከም ዝኽእል። መዓስ? ድሕሪ 30 ዓመት ንብል ኣለና። ድሕሪ 6 ዓመት ኣብ 2030 40% ናይቲ ዘሎ ጽሩይ ማይ ክጎድል ምዃኑ። እዚ ማለት ጽምኢ ሽግር ናይ ማይ ከጋጥም ምዃኑ። ነዚ በዚ መቓን ናብ ኤርትራ ምልስ ኢለ ከርእየኩም ክፍትን እየ። Supply by 2030. And when we break down water on how much we use worldwide, we use more than 4 trillion cubic meters of fresh water per year. And just to kind of put that in context on how much 4 trillion cubic meters is, 1 cubic meter equals 264 gallons of water, 1 cubic meter. So now let's continue. Pat, what do you mean by all this water? Don't we have all this water, the ocean? So ብሓፈሻ ሰብ ክዛረብ ከሎ እዚ ኩሉ ውቅያኖሳት፣ እዚ ኩሉ ባሕርታት፣ እዚ ኩሉ ዓለምና ሰለስተ ርብዕናታ ብማይ ዝመልአ ክበሃል ከሎስ እንታይ ኮይኑ እዩ እቲ ማይ ጽሩይ ማይ ክስተ ዝኽእል ወይ ከነጻሪ ዘይንኽእል? Yes፣ ይከኣል እዩ። ስለምንታይ ግን ከምኡ ኮይኑ? Listen now. Why should we be worried about water? 71% of Earth's surface is covered by water. That should be good news, no? Well, there's a difference between what kind of water we drink. Watch this. 97% of Earth's water is salt water. 2% is fresh water trapped in glaciers. 0.65% is the fresh water that we use for everything, such as ረይወ በሉ። 71% ናይ ዓለምና ብማይ ዝተኸበበ እዩ። ናይዛ ፕላኔት ኤርት፣ ናይዛ ፕላኔትና መሬት 71% ብማይ ዝተሸፈነ እዩ። ሕጅስ ናይ ማይ ጸገም ክህልወና ይግባኣን እዩ ዝበሃል ምሽ? No። መጀመርያ 97.2% ናይቲ ማይ ኣብ ዓለምና ዘሎ ጽሩይ ኣይኮነን፣ ጨው ዘለዎ ማይ እዩ። ስለዚ ጨው ዘሎ ማይ ከዓ ሰቲኻ የርውየካን እዩ፣ ንሰትዮ ማይ ድማ ኣይኮነን። እቲ ዝተረፈ 2.15 ዘሎ ፅሩይ ክንብሎ ንኽእል እውን ካብኡ 0.65 ፐርሰንት እዩ እቲ ፍሬሽ ንሕና ክንሰትዮ ንኽእል ማይ ይበሃል ኣሎ። ክንዲ ምንታይ ውሑድ ፍሬሽ ማይ ከም ዘሎ ወይ ከዓ ፅሩይ ዝስተ ማይ ከም ዘሎ ኣዝዩ ውሑድ ምዃኑ ኣብዚ ፕላኔት። ስለዚ እቲ ፅሩይ ማይ ድማ ኣበይ ቦታ ኣሎ፣ ብኸመይ ምክልኻል የድልዮ ኣገዳስነት ክህልዎ እዩ። Drinking. Let's focus on this 0.65%. Where do we get this fresh water from? Here's what it looks like. 75% of it is withdrawn each year from rivers, lakes, and reservoirs. 25% comes from groundwater aquifers. And 80% of the water withdrawn in the U.S. is used for cooling electric power plants and for irrigation. So I just want to give you a visual. እቲ ማይ ኣጠቓቕማ ሕጂ ምልስ ኢልና ከምዚ ንሪኦ ዘለና። I want to give you a visual here. When you look at two of the reservoirs, the largest reservoirs we have in U.S., you'll see Lake Mead and Lake Powell. And if you look at these pictures, both of them have experienced critically low levels. እዚ ሓደ ኣርእስቲ ኢና ንርኢ ዘለና። ሕጂ ናብ ካልእ ኣርእስቲ ክንሰግር ኢና። ማይ ኣገዳሲ እዩ። መንግስቲ ኤርትራ ድማ ሓደ ካብቲ ቅድሚ ካልኦት ፀገም ናይ ማይ ከጋጥም ከም ዝኽእል ኣብ ዓለምና ኣብ 2030 ፀገም ናይ ማይ 40 ፐርሰንት ናይ ዝስተ ማይ ክሰኣን እዩ ክበሃል ከሎ ኤርትራ እዚ ፀገም እዚ ክህልዋ ኣይኮነን። ምናልባት ኣብ ኤርትራ ፀገም ናይ ማይ እኳ ኣብ ኣስመራ የለን ገለመለ ክበሃል ከሎ ቱቦታት ስለ ዘይኣትዎ እዩ። ማይ ስለ ዘየለ፣ ዲጋታት ስለ ዘየለ፣ ፅሩይ ማይ ክግበር ስለ ዘይክእል ኣይኮነን። ዲጋ፣ እቲ ቱቦታት ጌርካ ንከተማታት ክሰዶ ምስ ፀዓት ድኻም ዝነበረ ኩሉ ሽግራት ስለ ዝነበሮ እዩ እቲ መንግስቲ። መሰረቱ ግን እንታይ ገይሩ ኣሎ? እቲ ማይ ኣብ ኤርትራ ከም ዝዕቀብ ገይሩ ኣሎ። እቲ መሰረት ደልዲሉ ኣሎ። ገዛ ክሰርሕ ከለካ መጀመርያ መሰረት ስራሕ። ንፉዕ ሰብ መጀመርያ ዘለዎ ገይሩ መሰረት እዩ ዘደልድል። ቀስ ኢሉ ድማ ሽዑ እናነደቐ ይኸይድ። እምበር ንእሽተይ መሰረት ጌርካ ክንዲ ገለ ፓላሶ ኣብ ልዕሊ ትሰርሕን ኢኻ። መሰረት ኣንፂፎም ኣለዉ። ብፅርግያ ይኹን፣ ብኤርፖርት ይኹን፣ ብሕክምና ይኹን፣ ብትምህርቲ ይኹን፣ ብሕርሻ ይኹን፣ ብዲጋታት ይኹን፣ እቲ መሰረት ኣንፂፎምልካ ኣለዉ። ዝመፅእ ወለዶ ናትካ ስራሕ እዩ እቲ ካልእ። Face of escalating global economic uncertainties and the weaponization of the U.S. dollar, African nations are increasingly turning to gold as a strategic asset to protect their economies from currency losses and financial instability. This pivot to gold reflects a broader geopolitical dynamic and a quest for economic sovereignty in a rapidly changing global financial landscape. ንኣብነት ኣብ ዝሓለፈት ቪድዮ ብዛዕባ ስርቂ ይዛረበልኩም ፀኒሐ፣ ኣብ ቤተ መዘክራት ዘሎ ገለ ኢልና። እሱ እቲ ዝቐለለ ክፋል እዩ። ካብኡ ዝገድድ ስርቂ እንታይ ፈሊጥኩም ኣለኹም? መዓልታዊ ንነብሮ ዘለና ሓደ ሃገር ክልተ ሰባት ኣለኹም። እቲ ሓደ እኽሊ ይዘርእ ግራት ኣለዎ፣ እቲ ካልኣይ ግን ወረቐት ጥራይ እዩ ዘለዎ። ወረቐት ናቱ ፕሪንት ገይሩ ኣባዚሑ ወረቐቱ ሂቡ እኽልኻ ይወስድ። ንስኻ ነቲ ወረቐት እንታይ ክትገብሮ ኢኻ? ናቲንግ። ምናልባት ካብቲ ናቱ ተረፍ ክትገዝእ ኢኻ። ዶላር ማለት ወረቐት እዩ። There is no substance ብድሕሪ ዶላር፣ ድሕሪ እቲ ወረቐት። ናይ ዓዲ እንግሊዝ ወረቐት፣ ፓውንድ ወረቐት እዩ። ባዕሎም እዮም ፕሪንት ዝገብርዎ። 100 ፓውንድ ፕሪንት ክትገብርን 1 ፓውንድ ፕሪንት ክትገብርን ሓደ ዓይነት ኤነርጂ ዝወስደልካ፣ ግዜ ዝወስደልካ። እቲ ሓደ ቁፅሪ ሓደ ትፅሕፈሉ፣ እቲ ሓደ 100 ትፅሕፈሉ። Guess what? ኣፍሪቃ ነዞም ወረቐት እዚኦም ንክትረክብ ማዕድናታ፣ ወርቃ፣ ነሓሳ፣ ኮፐር ናታ፣ ኣልማዝ ናታ፣ ኩሉ ጸጋታታ፣ ሕርሻዊ እቶት ናታ፣ ኤቭሪቲንግ፣ ነዳዲ እንተለዋ ኣብ ብሒቋ ንዕኦም ትቦም ነዚ ወረቐት እዚ ንክትረክብ። እዚ ወረቐት እዚ ድማ ተደልዮም ፕሪንት ይገብርዎ፣ ተደልዮም ኤክስቸንጅ ሬት ንላዕሊ ይገብርዎ። በዚ ገይሮም ንዓመታት መዝሚዞሞም ጥራይ ካብቲ መግዛእቲ ዝገድድ መግዛእቲ ስለ ዝኾነ እዚ ብወረቐት የለቅሑኻ፣ ሽዑ በቲ ናትካ ጸጋታት ትኸፍሎ ማለት እዩ። እዚ እቲ ሓደ ጌም እዩ፣ እዚ ንሪኦ ዘለና ኣብዚ እዋን እዚ። እዚ ስለ ዝሰልችወን ሃገራት፣ እዚ ነገር እዚ ንብዙሓት ሃገራት እናሰልችወን መፂኡ ኣሎ። ቀንዲ ምስልቻውን ግብረ መልስን ግን መኣስ ተዋሂብሉ? ኤርትራ ምስ ኣገደት ኣይኮነን። ኤርትራ ከም ሕሱም ተገሪፋ እያ በዚ እገዳ እዚ። መኣስ እዩ ግን እዚ ለውጢ መፂኡ? ንዕምሮም ክብሉ ኣብ ኲናት ናይ ዩክሬን ንራሻ ስለ ዝኣገድዋ። ራሻ ድማ እቲ ዝዓበየ መቕፃዕቲ ናይዚ ስለ ዘጋጠማ ቅድሚ ሕጂ ክትገብሮ ዘይሓሰበት ብሩታሊ ክትንቀሳቐስ ጀሚራ። ስለምንታይ ራሻ ክትቅይሮ ክኢላ? ራሻ በይና ዋላ ሓያል ትኹን እምበር ራሻ ኣብ ማይ ከኣለትን። But the good thing with Russia is Russia is a superpower. ስለምንታይ ሱፐር ፓወር ኮይና ራሻ? መጀመርያ ቻይና ዶ ትሕይል ራሻ እንድሕር ኢልኩምኒ፣ ብዓለም ደረጃ ክትሪኦ ከለኻ ራሻ ትሕይል። ስለምንታይ? ራሻ 360 ዲግሪ እንተዓፂኻያ ህዝባ ክጠሚ ይክእልን እዩ። ስለምንታይ? እኽሊ ኣፍርያ ንደገ ትሰድድ እያ። ልሙዕ መሬት ዘለዋ፣ ዓሳታት ዘለዋ፣ ኤቭሪ ጸጋ ኣብ ዓለም ዘሎ ኣምላኽ ዝዓደላ ሃገር እያ። ሰፊሕ መሬት ኣለዋ። ወርቂ ዲኻ ክትብሎ፣ ነዳዲ ዲኻ ክትብሎ፣ ጋዝ ዲኻ ክትብሎ፣ ኤቭሪቲንግ ማዕድናት ኣብ ዓዳ እዩ ዘለዋ። ንህዝባ ኮይኑስ ንዓለም ዝኸውን ማዕድናት እዩ ዘለዋ። ስለዚ ንራሻ እንተዓፂኻያ ነብሳ ዝኻለት ሃገር እያ። ሕጂ ናብ ቻይና እንተቐይርካዮ፣ ቻይና ነዳዲ የብላን፣ ኣለዋ ግን እኹል ኣይኮነን። ንሕርሻ ዝኣክል መሬት የብላን። ኤቭሪቲንግ ኩሉ እቲ ዘድሊ እኹል ኣይኮነን። ካብ ደገ እያ ከተምፅኦ ዘለዋ። ኣሜሪካ ኸይድ፣ ኣሜሪካ ኩሉ ዘለዋ ኣለዋ። ሕርሻ ኣለዋ፣ ቴክኖሎጂ ኣለዋ፣ ነዳዲ ኣለዋ፣ ኩሉ እቲ ጸጋታት ኣለዋ። ስስዐ ስለ ዘለዋ እያ ናብ ካልእ ዓለም ትኸይድ ዘላ እምበር ነብሳ ዝኻለት ኮንቲነንት እያ፣ በይና ክትነብር ትኽእል እያ። ኤሮጳ በይኑ ክነብር ኣይክእልን እዩ፣ ቻይና ድማ በይኑ ክነብር ኣይክእልን እዩ። ስለዚ ምስ ካልኦት ክነግድ ኣሎ። ቻይና ሕጂ ተፀሚሞም ክነብሩ ክእሉ እዮም፣ ምክንያቱ ከም ኤሮጳ ስለ ዘይኮነ። ኤሮጳ ግን ካብ ካሊእ ክልምን ኣለዎ፣ ክነግድ ኣለዎ። ናው ራሻ፣ ቻይና እዚ ኩሉ ንራሻ ትሕግዞ ዘላ፣ እዚ ብራሻ ወሪዱ ዘሎ፣ ራሻ ምስ ወደቐት the next second፣ መዓልቲ ይኮነን፣ next second ናብ ቻይና ክሰግር ምዃኑ እቲ እገዳ ይፈልጡ እዮም። ንቻይና ይግድዋ እዮም ዘለዎ። እቲ ቀንዲ እገዳ ናይ ራሻ ናብኣ ክሰግር ግን መኣስ እዩ? ራሻ ምስ ወደቐት እዩ። ስለዚ ራሻ ክትወድቕ የብላን። That's why ንራሻ ዝሕግዝዋ ዘለዉ ብኩሉ ዋጋ። That's why ንበዓል ኤርትራ ዝድግፉ ዘለዉ፣ ድንጋፀ ናይ ኤርትራ ስለ ዘለዎም ኣይኮኑን። ኩለን ተን ሃገራት ፀጋታት ዘለወን ኣብ ትሕቲ ኣሜሪካን ኤሮጳን ተኣትየን፣ ቻይና በይና ኣብ ሓንቲ ግዜ ከጥፍዋ ከም ዝኽእሉ ይፈልጡ እዮም። ስለዚ እቲ ጌም እንታይ ኮይኑ ኣሎ ሕጂ? ዕሉ መዓኮርካ ሓሉ። ቻይና ራሻ ነፍሶም ንከድሕኑ ነቲ ጌም ብምሉእ ኢዶም ኣትዮም ኣለዉ። መን ከ ይኸስብ ኣሎ? ሃገራት ከም በዓል ኤርትራ። ብኸመይ? ሓደ ብሓደ ከርእየኩም ክፍትን እየ። ሓደ ካብኡ ወርቂ ዘለካ ትእክብ። ሃገራት ኣፍሪቃ ኣክንዲ ዶላር ናይ ወረቐት ናይ ኣሜሪካ ዝእክቡ፣ ፓውንድ ናይ ኣሜሪካ፣ ናይ ዓዲ እንግሊዝ ወይ እውን ዩሮ ናይ ኤሮፓ ወረቐት ክንዲ ዝእክቡ እንታይ ይገብሩ ኣለዉ? ወርቆምን ዲያመንድ ናቶምን ኣብ ባንክታት ናይ ኤሮፓ ዝነበረ፣ ናይ ኣሜሪካ ዝነበረ ኣምፂኦም ኣብ ዓዶም የቐምጥዎ ኣለዉ። ምክንያቱ ኣብቲ ቤተ መዘክር ናቶም ዝነበረ ስለ ዝተሰርከ፣ ወርቅኹም እውን ተሰሪቑ ክብልዎም እዮም ሓደ መዓልቲ። No joke። ወርቂ ናቶም ኣብቲ ሰንትራል ባንክ ናይ ሎንዶን ዘሎ ወይ ኒውዮርክ ዘሎ ተሰሪቑ ክብልዎም እዮም ንኣፍሪካ። It's gonna happen one day። ስለዚ እቶም ዝኽእሉ ወርቆም ይወስዱ ኣለዉ። እቶም ዘይብሎም ከ ከም በዓል ኤርትራ ኣብ ባንኪ ክንደይ ወርቂ ኣለዋ ኣይፈልጥን እየ። ኣብ ኤርትራ ግን እንታይ ኣለዋ? ኣብ መሬታ ወርቂ ኣለዋ። ፅንሕ ኢለ ከርእየኩም እየ። ኣብ ዓለም ክልተ ዓይነት ሃብቲ ኣሎ። ኣብ መኻዚኖ ናትካ ዘሎ ሃብቲ ኣሎ፣ ኣብ ከርሲ መሬትካ ዘሎ ሃብቲ ድማ ኣሎ። ተረዲኹምኒ ኣለኹም? ስለዚ ሕርሻ ንኣብነት ኣብ መኻዚኖ እኽሊ ክህልወካ ይኽእል፣ ወይ እውን ግራትን ዲጋን ክህልወካ ይኽእል። ክልቲኦም ሓደ ኣይኮኑን። እቲ መኻዚኖ ዘሎ ቀጥታ ክትጥቀመሉ ትኽእል፣ እቲ ሓደ ድማ ኣፍሪኻ ዓመት ዓመት ክትጥቀመሉ ትኽእል። ስለዚ ኤርትራ ኣብ ከርሳ ወርቂ ኣለዋ፣ and ካብተን ኣድቫንቴጅ ዘለወን ሃገራት እያ ክትከውን። Now let's continue to the story. Gold has long been regarded as a safe haven asset, especially during periods of economic turbulence. Its intrinsic value and historical role as a store of wealth make it an attractive option associated with reliance on foreign ሓደ ካብቲ ሙዓመር ቀዳፊ ናይ ሊብያ ዝተቐተለሉ ምኽንያት፣ ኣፍሪካ እቲ ሰንትራል ባንክ ናቶም ወርቂ ክሕዝ ኣለዎ፣ ብወርቂ ነቲ ባጤራ ናይ ኣፍሪካ ክንትክኦ ኣለና ስለ ዝበለ፣ እሱ ጥራይ ዘይኮነ ኣብ መኻዚኖ ናቱ ዘይተኣደነ ወርቂ ከም ዝነበሮ ስለ ዝተፈለጠ፣ ኣሜሪካ ኢሚድየትሊ ነዘን ክልተ ነገራት ስለ ዘይደልይወን ንዑ ቀቲሎም፣ ነቲ ሓሳብ ቀቲሎሞ፣ ልዕሊ ኩሉ ድማ ኩሉ እቲ ወርቂ ናይ ገዳፊ ኣብ ባንኪ ናይ ሊብያ ዝነበረ ኣሜሪካ ሰሪቓ ወሲዳቶ። ኩሉ እቲ ወርቂ ናይ ሰዳም ሑሴን ኣብ ኢራቅ ዝነበረ ብምሉእ እቲ ወርቂ ንሱ ዝነበሮ ሰሪቖም ወሲዶሞ። ቪድዮታት ኣሎ፣ ስእሉ ኣሎ፣ ኣብ ጉግል ኬድኩም ረኣይዎ። እቲ ወርቂ ሰሪቖም ንኣሜሪካ ወሲዶሞ፣ ናይ ሊብያ ወሲዶሞ፣ ከምኡ ድማ ናይ ኢራቅ ሰሪቖም ወሲዶሞ። This is history። ስለዚ ነዚ ጉዳያት እዚ ኣሜሪካ ከም ዘይትፈትዎ፣ ወርቂ ናትካ ትሕዞ፣ ዝለዓለ ናይ ወርቂ ሪዘርቭ ዘለዎ ኣሜሪካ ኣብ ዓለም። ስለምንታይ? ንሳ ወረቐት ትበካ፣ ወርቅኻ ድማ ትእክቦ። ለባማ ስለ ዝኾነ። ዓያሹ ኸ ወርቆምን ጨርቆምን ሂቦም ወረቐት ናይ ኣሜሪካ ሒዞም ኣለዉ። እዚ ግን እቲ game is changing now። ምናልባት ብዛዕባ ኢንቨስትመንት ስለ ንዛረብ ዘለና ንግረ መንገደይ እዚኣ ክጠቕሰልኩም። ወርቂ ክንቅፅል ኢና እሞ and I'll give you many many evidences ብዛዕባ እዛ ርእሲ እዚ፣ ትምህርቲ እውን ስለ ዝኾነ እናተምሃርና ኣሎ ክንከይድ ኢና። ኣምባሳደር ኤርትራ ኣብ ራሻ ምስ deputy foreign minister ከም ዝተራኸበን ኣብ መንጎ ክልቲአን ሃገራት ዘሎ ሽርክነት ክዓቢ ከም ዘለዎን ኣብ ቁጠባዊ፣ ኣብ ሁማኒታሪያን ከምኡ እውን ኣብ ካልእ ዓውዲ ፅቡቕ ሽርክነት ክግበር ከም ዘለዎን ነቲ ዘለዎም ዕምቆት ድማ ነቲ ዘለዎም ዝምድና ድማ ክዕምቕዎ ከም ዘለዎም ዝገልፅ ድማ ርኢና። ብሓፈሻ ብዛዕባ ኤርትራ ፅቡቕ ዝኾነ ዜናታት፣ ኤርትራ ኣብ ቅድሚ ዓመት ኣቢላ ኣፅዋር ካብ ራሻ ክትገዝእ ጠለብ ገይራ ከም ዝነበረትን ብዛዕባኡ ድማ ዝኾነ ውዱእ ዝኾነ ሓበሬታ ኣይረኸብኩን። ኣብ ዝረኸብኩሉ ድማ ከቕርበልኩም እየ። ስለዚ ምስ ራሻ ዘሎ ዝምድና እውን ንምሕዳሱ ፃዕርታት ይግበር ከም ዘሎ ወይ እውን ንምሕያሉ ናብ ተግባራውነት ንምውሳዱ። ንሕና ቢሻ ወይ ዛራ እዩ ኣብ ኣእምሮና ዝመጸና። እንተኾነ ገሊኡ ኣብ ምህርቲ ምሕፋስ ዝበጽሐ፣ ገሊኡ ድማ ገና ኣብ መጽናዕቲ ዝርከብ ልዕሊ 20 ናይ ዕደና ቦታታት ኣብ ኤርትራ ይርከብ። እዚ ኣሸሊ ዝበሃል ቦታ ዕደና ከኣ ሓደ ካብ ስታት ኮይኑ ካብ ቢሻ 32 ኪሎ ሜተር ርሒቑ ኣብ ዞባ ጋሽ ባርካ ይርከብ። ከም ወርቂ፣ ነሓስ፣ ዚንጎ፣ ሓጺን ዝኣመሰሉ ብርክት ዝበሉ ማዕድናት ዝርከብዎ ብምዃኑ ከኣ ንምህርቲ ምሕፋስ ምስ በቕዐ ኣብ ምምሕያሽ መነባብሮ ህዝቢ ልዑል እጃም ክህልዎ ትጽቢት ይግበር። ኣብ መጻኢ እቲ ዝዓበየ ጸጋ ኤርትራ ዝኸውን ግን ብመንገዲ ኮሉሊ ዝካየድ ዘሎ ዕደና ሶድዩም እዩ። ሶድዩም ኤርትራ መተካእታ ነዳዲ ስዑዲ ዓረብ ከም ዝኸውን እዮም ክኢላታት ዝሕብሩ። ምኽንያቱ ሶድዩም ኤርትራ ነቲ ካብ ነዊሕ እዋን ንንግዲ ዓለም ብሒትዎ ዝጸንሐ ነዳዲ ኦፔክ ተኪኡ ብዓብላሊ መሸጣ ከም ዝዝርጋሕ እዩ። ንጠንቂ ዓለማዊ ብኣውርኡ ግን ኣብ ዝሓለፉ ኣስታት 50 ዓመታት ኣብ ታሪክ ውድብና ህወሓት ተራእዩ ዘይፈልጥ፣ ብቐንዱ ንዝሓለፉ ሽዱሽተ ዓመታት ንውድብና ክመርሕ ኣብ ዝጸንሐ ማእኸላይ ኮሚቴ ዝተራእየ ሕመቕ ውድብና ኣፍሪሱ ህዝብና ከም ደቂ ዛግራ ፋሕ ጨንጋሕ ኢሉ ክብተን ዝገብር ኩነታት ኣብ ዝተጋደደሉ፣ ብፍላይ ላዕለዋይ ኣመራርሓ ውድብና ህወሓት ኣብ ዝሓለፈ ወርሒ ሓምለ 2016 ዓመተ ምህረት መጀመርያ ሰሙን መበል 14 ጉባኤና ብህፁፅ ክካየድ። ትግራይ ኣብ መንጎ ደብረፅዮንን ጌታቸው ረዳን ዘሎ ናይቲ ንነዊሕ እዋን ዝቐፀለ ፖለቲካዊ ኣጀንዳ እቲ ህዝቢ ናይትን ናይትን ከይበለ ኣብ ክልቲኦም ዘሎ እምነት በዚ መንገዲ ክገልፅዎ፣ ብፍላይ እቲ ኣብ ውግእ ኣትዩ ብዙሕ ዋጋ ዝኸፈለ መንእሰይ ዝዛረቦ ዘሎ ስምዑ። ኣለዉ ዝብል ግምት እኒአና። ምስ ህወሓት ዝውድብ ምስ ክሳይ ዝውድብ ሎማዓንቲ ደብረፅዮን ይናገር፣ ፅባሕ ጌታቸው ይናገር። እንታይ ኣምፅኦ ከቲ ናብ ዜና ማለት ትክክለኛ ኣመራርሓ ዝህልውና ሰራዊት ትግራይ ወይ ምስ ህወሓት ወይ እቲ ግዝያዊ መንግስቲ እኮ ምሓዝ እኮ ቀሊል ነይሩ። ወይ ኣረጋጊእካ እኮ ኣኪብካ እኮ ዝኾነ ነገር ምተፈጠረ እኮ። ሎማዓንቲ ደብረፅዮን ይፃረፍ፣ ፅባሕ ጌታቸው ይፃረፍ። ንሕና ከ እንታይ ኢና? ሓሲርና እኮ። ኣነ ብምግዳለይ ሕፊሩኒ እዩ። ዘፊያ እያ ምግዳልና ንዚኣ ንስልጣን ደልዮም ከም ዘጋደልና እዚ ተረዲእና። ንዓይ ንዓይ ክበሃሉ ክልቲኦም ኮይኖም ብሓባር ከም ዘይቃልሱና ነርሱ ንኣብይ ከድካ ምሽቅባጥ መሪሕ እንደ ተደሊኻ ናብ ኣብይ ምሽቅባጥ ተመሊሱ በቃ ኮይንና ተመሊስና። ክቡር መራሒ ኣብይ ኣሕመድ ናልካ እዚ ስልጣን ምላሽ ኮይኑ በቃ ብጣዕሚ መሕፈሪ ማለት እዩ። ብሓፂሩ ግን ኣነ ኣብቲ ናይና ፀጥታ ዘለዎ ኣመራርሓ ዘለዎ ሽግር ኣለዎም ዝግምት እዩ። መን እያ እንታይ እያ ህወሓት? በቃ ህወሓት ዘየልያ ተኮይና እኮ ንህወሓት ኣነ ተቃለስኩ እዩ። ማንም ተጋላሲ ንህወሓት ኢለ ይወፀ እዩ። ሕጂ ግን ህወሓት፣ ህወሓት ዋ እንታይ ኣምፅኦ? ተጠፊኣ ትጠፍእ በቃ ከም ዓለም እንታይ እኒሄና? ስለ ህወሓት ዘይምልከተና ይብል። ብሓፈሻ እቲ መንእሰይ ኣብዚ ደረጃ እዩ ወሪዱ። ምኽንያቱ እቲ ኩሉ ዝተገበረ ውልቃዊ ረብሓ ናቶም ምዃኑ ነፍሲ ወከፍ ሰብ ንረብሑ፣ እቶም ኣብ ቅድሚት ዘለዉ ንረብሖም ይቃለሱ ከም ዘለዉ ብኩሉ ወገን ዝወፁ ዘሎ ድምፂ እዩ። እዚ ከዓ ካብ ሓደ ክልተ ጥራይ ዘይኮነስ ብዙሓት ሰባት ኣብ ሚድያ ይዛረቡ። ዘጋጥም ዘሎ ኩነታት ቀንዲ መግለፂ ባህሪ ዝመስለኒ ካብ ብሄራውን ህዝባውን ዕላማ ንታሕቲ ኣብ ዝኾነ ተራ ናይ ፖለቲካ ፀወታ ዝተፀመደ መሪሕነት ምዃኑ እዩ ዘርኢ። ኩሎም ዝስርሑ ዘለዉ ስራሕቲ ነቲ ዝኸፈልናዮ ዋጋን ናይ መኸተ ዓቕምናን ዝምጥኑ ኣይኮኑን። እኳ ደኣስ ኣብ ውሽጢ ንዘለዉ ምርግሓት ነናይ ባዕሎም ኣድቫንቴጅ ንሕዘሉ ኢና ኢሎም ዝኣመንዎ ነገር ንምፍፃም ክንደይ ርሕቐት ይወስደና ብዝብል ለኪዖም ሓደ ግዜ ብሓፈሻ እዚኣ ሓንቲ ካብተን መርኣያ ናይቲ ዝሓለፈ ክልተ ሰለስተ ዓመት፣ ኣርባዕተ ዓመት እውን ክንብሎ ንኽእል ኢና። ዋላ እውን ካብ 2018 ጀሚሩ ህወሓት ካብ ኣዲስ ኣበባ ፖለቲካዊ ፀወታ ቀይሩ ንመቐለ ምስ ከደ ዝገብሮ ዝነበረ ንሱ ናብ ስልጣን ንምምፃእ ዝለዓለ ሓይሊ ንክገብር ናብ ኤርትራ ዘቅንዐ ኣብ ልዕሊ መንእሰያት ኤርትራ ኣብ ካልእ ዝገብሮ ዝነበረ ኣጀንዳ ተጠቕሊሉ ኩሉ ናብ ርእሱ ከም ዝመፀን ኩሉ እቲ ዝግበር ዝነበረ ኣካይዳ ኣብ ውሽጢ ትግራይ ንረብሓ ስልጣኑ ከም ዝነበረ መዓልታዊ ኣካይዳ ናቱ ዝገልፆ ዘሎ እዩ። ኣብ ዞባና ድማ ብፍላይ ናብ ኤርትራውያን መንእሰያት ኣብ ደገ ብመንገዲ ተቃውሞ ክገብሮ ዝፍትን ዝነበረ ድማ መርኣያ ናቱ ኣብ ዘሎ ሕጂ ነዚ ኩሉ ብመቓን ናይቲ ክንሪኦ ዝፀናሕና ናብዚ ንመለስ። ህወሓት godless religion ሆኗል ባይ ነኝ እኔ። ኢየሱሱ መለስ ዜናዊ ነው ወይም አምላኩ ልበለው መለስ ዜናዊ ነው። አባል እየሆንክ በመጣህ ቁጥር ደግሞ ሀሳብ በመግለጽህ በህይወትህ ላይ ጭምር አደጋ የሚከተልበት ሁኔታ ያለው ድርጅት ነው እንዲሁ ስታየው። ምክንያቱም ውስጡ መበል 14 ውድባዊ ጉባኤ ህወሓት ኣይተ ኣማኑኤል ኣሰፋ ኣብ ከይዲ እቲ ጉባኤ ኣመልኪቶም ንሚድያታት መብርሂ ሂቦም። ጉባኤ ህወሓት ይናዋሕ፣ ዘይሳተፉ ዘለዉ ንክሳተፉ ዝብል ሓሳብ ኣብቲ ዝካየድ ዘሎ ጉባኤ ተላዒሉ ነይሩ ዝበሉ ወሃቢ ቃል እቲ ጉባኤ ኣይተ ኣማኑኤል ኣሰፋ፣ ይኹን እምበር ጉባኤ ብዝተናውሐ ግዜ ናብ ሕመቕን ዝተሓላለኸን ፀገም ስለ ንኣቱ ዘለና ክንቅፅል ኣለና ዝብል ኣብዝሓ ድምፂ ስዒሩ ክብሉ ተዛሪቦም። ቀንዲ ዕላማ እቲ ዝካየድ ዘሎ ጉባኤ ህወሓት ኣብቲ ውድብ ኣጋጢሙ ዘሎ ውድቀት ስትራቴጂካዊ መሪሕነት መፍትሒ ንምቕማጥ ኢሎም ወሃቢ ቃል እቲ ጉባኤ ኣይተ ኣማኑኤል ኣሰፋ። ኣብቲ ጉባኤ ክሳተፍ ዘይከኣለ ጉባኤተኛ ካብ ላዕሊ ክሳብ ታሕቲ ዘሎ ኣመራርሓ ብዝገብሮ ዘሎ ዕንቅፋት እምበር ክሳተፍ ስለ ዘይደለየ ኣይኮነን ዝበሉ ኣይተ ኣማኑኤል፣ ጉባኤተኛታት ዘይወከላ ከባብታት ኩነታት ተጠዓዒምና ኣብ ዝተመረፅሉ እዋን ኣካል እቲ ጉባኤ ተገይሮም ክውሰዱን ክሳብ መበል 15 ጉባኤ ቀወምቲ ክኾኑን ተወሲኑ ኣሎ ኢሎም። ኣይንሳተፍን ዝበሉ ጉባኤተኛታት እውን ሓሳቦም እንተቐይሮም ናብቲ ጉባኤ ንክሳተፉ ዕድል ክወሃቦም ዝኽእል ውሳነ ከም ዝተወሰነ ገሊፆም። እቲ ጉባኤ ሕጋ ይሄ የሚያሳየው ምስል እዚህ ምስሉ ላይ የምትመለከቱት እነ አቶ ጻድቃን፣ ጌታቸው ረዳ እና ሌሎችም በርካታ ሰዎች የተሳተፉበት ከጠቅላላ ጉባኤው የተነጠሉ፣ ጠቅላላ ጉባኤው አይመለከተንም፣ እዛ ጋር አንሳተፍም ብለው ያሉ የትግራይ እዚ ንሪኦ ዘለና ናይ ትግራይ ኢሊት ኮምፕሊትሊ ህወሓት ዝበሃል ንትግራይ፣ ንፖለቲካ ናይ ትግራይ ኣብ ሓሸውየ ኣብ ሓደገኛ መኣዝን ከም ዝወሰዶ፣ በቶም ካልኦት ፀላእቶም ድማ መስሓቂ ኮይኑ ከም ዘሎ ኢና ንርኢ ዘለና። ማለት ብግልፂ ዝዛረብዎ ዘለዉ ንሰምዖ ዘለና እንድዩ። ህወሓት ማለት ሰይጣናዊ ውድብ ምዃኑ፣ ህወሓት በይነየ ኢሉ ዝሓስብ ከም ዘየለን፣ ብፍላይ ነቶም ኦሮሞን ናይ ኣምሓራ ኤሊትን ድማ መላገፂ ኮይንዎም ኣሎ። ምክንያቱ ውድቀቶም ባዕሎም ስለ ዘጋድዱ ዘለዉ ከምኣ ገይሮም እዮም ዝርእይዎም ዘለዉ። ሕጂ እዚ ትርእይዎ ዘለኹም ናይ ፃድቃንን ጌታቸው ረዳን ካልኦት ምሁራት ኣብ ደገ ዘለውን ዝርከብዎም ኣብቲ ናይ ዋዕላ ናይ ህወሓት ክሳተፉ ዘይምድላዮም ጥራይ ዘይኮነስ ናይ በይኖም ነገር ከም ዝገበሩ እውን፣ ስለዚ እቲ ኩነታት ድማ ናብ ደገ ዝወፀ ጉድ ከም ዝኾነ ኢና ንርኢ ዘለና። ህወሓት ብቸኛ የፖለቲካል ፓወር ሃውስ ሆኖ የነበረበት ዘመን ትግራይ ላይ አብቅቷል። ኒው አክተርስ ቱ ዘ ፎርፍሮንት መጥተዋል። በሚዲያም በዩ፣ በፖለቲካ ድርጅትም በዩ፣ በሲቪክም በዩ፣ በምሁራንም በምንም አት ኢንዲቪጁዋል ሌቨልም በዩ። ፕሪቶሪያን ተከትሎ የመጣው ፖለቲካ ካሁን በኋላ TPLF ብቻው የሚወስንበት የትግራይ ፖለቲካ እንዲያበቃ ነው ያደረገው። ትግራይ በይነየ ኣብቲ ናይ ትግራይ ሙሉእ ፖለቲካ ህወሓት እየ ክብሕቶ ዝብል ዘረባ ከም ዝተወደአን ብኩሉ መዳይ ህወሓት ምስ ካልኦት ወሪዱ ክሰርሕ ዝኽእል እምበር በይኑ ንናይ ትግራይ ጉዳይ ንናይ ትግራይ ክልል ክውክል ከም ዘይክእልን እውን ዓብላሊ ኮይኑ ክቕፅል ከም ዘይክእልን እዮም ቻለንጅ ዝገብርዎ ዘለዉ ጥራይ ዘይኮኑሲ ሕሉፍ ሓሊፎም ገለገለ ዝብልዎ ዘለዉ ድማ ዘገርም እዩ። ኣብዚ ስምዑ። ዓለም እንዲዮም ከይዶም፣ ደብረፅዮን እውን ከይዱ ልክዕ ልክዖም ኣይሃቦምን። ደርጊ ይሐሽ ነይሩ ዶ ይበለን፣ ብልፅግና ይሐሽ ነይሩ ዶ ይበለን። ናይ ጉሎ መኸዳ ሰባት እኮ ይረክብ ኣለኹ ሕዚ። ዋው፣ ሻዕብያ ዘለዎ ስርቂ የለን እኮ ኢሎም። እቶም ናትና ብዕራይ ይሰርቁ ኢሎም። ናይ TDF ኣባላት ከይተረፈስ ኣውዕር ዝሰርቁ ተታሒዞም እዮም በደወይ። ሰምዕዎም ኣለኹም? እዚ እቲ ሓቂ ስምዕዎ። እዚ ንኩሉ TDF ዘይክውክል ይኽእል እዩ። ከፍቲ ዝሰርቁ፣ ንብረት ዝሰርቁ ከይተረፈ። ክንደይ ዕዋላይ ኣሎ፣ ክንደይ ስራፈቲ ኣሎ፣ ክንደይ ሕማቕ ዝነበረ እውን ኣብኡ ኣትዩ ስለ ዘሎ። ክሳዕ ክንዲ ዝዛረብ ህዝቢ ኣሎ። ኣብ ክልል ሻዕብያ ሲ መንነትና ኢና ተወሲድና ጸጊምና ዘሎ እምበር፣ ኣብ ትሕቲ ሻዕብያ ዘሎስ ሌባ የለን፣ ቀታሊ የለን። ዋይ፣ ንወንጀለኛ ምሕረት ስለ ዘይብሎም። እቶም ናትና ዝሓዝወን ከ እንታይ ይኾኑ? ወዲያውኑ እንተተረኪቦምወን ኢሎምኩም፣ ወዲያውኑ ናብ ሙስናን ናብ ስርቅን ናብ ሽፍትነትን ይኣትዋ። ኣብ ኣክሱም ከምኡ ኣይኮነን ኣጋጢሙ? ሸውዓተ ኮሚቴ ነይሮምዎ ብልጽግና። ባዕሎም ዘመሓድሩ ምስ ጀነራላት እናተራኸቡ። ሰላም ነይሩ። ዋንስ ረድኤት ይመጽእ ይዕደል ነይሩ እዩ። ኣነ ጀስቲፋይ ይገብሮ ኣይኮንኩን ዘለኹ፣ ግን እንታይ እየ ክብለኩም ደልየ? እቲ ምሕደራ እዩ ተበላሽዩ። ንዕኡ ኢና ተሳዒርና ኢለ ኢና ኣብኡ ክወስዶ ደልየ ዘለኹ። ስለዚ እዚ እዩ ዝኸውን ዘሎ። ዓዲ እናጠፍአ ስቕ ኣይብልን ይብለካ ኣሎ ራየታይ። ደኒ ካሊእኻ እውን ተለዓል። ቀዳማይ ወያነ ንምንታይ ተሳዒሩ? ትግራይ ኩልኻ መንእሰይ ትግራይ ስማዕ፣ ስማዕ ኣታ ሸር ግበሮ፣ ናብ ኩሉ ሸር ግበሮ፣ ናብ ኩሉ ክባጻሕ ሸር ግበር። ኩልኹም ኣይደሊ፣ ጥራሕ ግን ህዝቢ ትግራይ ይፍለጦ። ህዝቢ ትግራይ ይፍለጦ። ጽባሕ ድኾነት ነገር ተጀሚራ፣ ሃምዚ ኢልና ኢና ንርኢ፣ ሃም ናይ ፊልም እየ ድርኢ ኣነ ክነግረኩም። ድኾነት ነገር ጽባሕ ኣብ ትግራይ ድኾነት ጦርነት ተተጀሚራ፣ ኣነ ፊልሚ መን እዩ ሕማቕ ተትወም ኣብ ትዊተር እናጸሓፍኩ፣ ኖ፣ ናባዕልና እዮም ሕማቓት። ናትና እዮም ነገር ተፋጠርቲ፣ ሌባው፣ ሰረቕቲ፣ ዓመፅቲ፣ ኣዋልድ ዝደፍሩ፣ ሰብ ድጨውዩ፣ ናብ ሰብ ዝውውር ዝሰርሑ፣ ናብ የመን ዝሰዱ ለለዉ፣ ኩሉ ዝገብሩ ለለዉ ናትና እዮም። ባህላውያን ጀነራላት ኣለውና፣ ጨነውቲ። እዚኦም ተሓዋዊሶም ናትና እዮም ሕማቓት ኢለ ኣነ ጸግዒ ሒዘ ዝጽሕፍ። ክነግረካ፣ ህዝበይ ከም ዝኾነ ኣብ ኣንታ ደገፍ ህዝቢ ኣታ ሓየቴ፣ ክሳድ ከቕናዓዮ ኣጆኻ ተነየቴ። ዘይከማኻ ጸኒዑ ዘይክሎ፣ ዘይከማኻ ርሂጹ ዘይክሎ። ክንደይ ህዝቢ እንድዩ ኣብ ሕንፍሽፍሽ ዘሎ፣ ክንደይ ህዝቢ እንድዩ ኣብ ምጽወታ ዘሎ፣ ክንደይ ህዝቢ እንድዩ ኣብ ዕግርግር ዘሎ፣ ክንደይ ህዝቢ እንድዩ ኣብ ልመና ዘሎ። ሓቀኛ ህዝቢ ኢኻ፣ ጻዕራም ህዝቢ ኢኻ፣ ለዋህ ህዝቢ ኢኻ። ሰናይ ምክትታል። ስመይ እሰይ መሓሪ ይበሃል። ሽም ዝብጻየይ ድማ ንሁም የማን ይበሃል። ተማሃሮ 11 ክፍሊ ቤት ትምህርቲ ሃላይ ማለት እዩ። ካብ ኤሪ ሞተር ክሳብ ናኪ ኤሪ ኢና በጺሕና ዘለና። ዝነበረ ብድሆታት እንታይ ይመስል? እወ፣ ብሓፈሻ እዚ ብድሆታት ነዚ ዝነበረ ከባቢ ናይ 6 ዓመት ማለት እዩ። ሕፅር ኣቢለ ክገልፆ፣ ካብ ኤሪሞቶ ወይ ማለት ኣብ ገዛ ኮይንካ ኢኻ ትሰርሖ። ኩሉ እዚ ዝነበረ ከባቢ ክሳብ 2022። 2 ብሪልየንት መንእሰያት ናይ ኤርትራ ናይ ፅባሕ ዓበይቲ ኣንተርፕረነርስ ወይ እውን ዓበይቲ ሰብ ዓበይቲ ሕልሚ ኣብ ኤክስፖ ሒዞሞ ዝቐረቡ እስከ ንስማዕ። ሓደ ካብቲ ደስ ዝበለኒ ፕሮግራም እዩ እዚ። ኣብ ገዛ ባዕልና ኢና ፕራክቲስ ንገብሮ ነርና ማለት እዩ። በቲ ዘለካ ማተርያል፣ በቲ ዘለካ ዓቕሚ ኢኻ ክስራሕ ፀኒሑ። ካብኡ ብሕልፍ ዝበለ ናብ ከምዚ መገዲ ኣየር ወይ ናብ ካልእ ዓበይቲ ትካላት ክትፅጋዕ ከለኻ ግን ዕብይ ዝበለ ፀገማት ኣለዎ። እውን ብዙሕ ዘይተፀበኻዮ ነገር የጋጥመካ። ብሓፈሻ ኣይፀንሐን። እቲ መገዲ ኣየራት ስለ ዘይፀንሐ፣ ከምኡ ዓይነት ከተበግስ ከዓ ኣዝዩ ሓያል ዝኾነ ፋይናንሻል እዩ ዘድልየካ። ከምኡ ብዙሕ ፀገማት የጋጥመካ። ፋይናንሻል ግን ሓደ ሕልምኻ ስለ ዝኾነ ንዑ ብሓድሽ ብምስጋር ኢና ኣብ ከምዚ ደረጃ ንበፅሕ ክኢልና። ካልኣይ ከዓ ነዊሕ ዝፀዓርካሉ ስለ ዝኾነ፣ ብሓፈሻ ተስፋ ናይ ምቑራፅ ትኽእሎ ኢና ናብ መገዲ ኣየር ከነድምዕ። ካልእ ከዓ ብዝተፈለየ ኣብ 2024 ምስ ዝተገበረ ናይ ኦሎምፒክ ናይ ኢኖቬሽን ኣብ ደቡብ ኮርያ ኣብ ሲኦል ማለት እዩ፣ ተወዳዲርና ብታሽዓይ ደረጃ ሒዝና ዛዚምና ማለት እዩ። ኣጌን እቲ ቀንዲ ዕላማና ናህና መገዲ ኣየር ምምስራት እዩ። እዚ ኩሉ እዚ ንገብሮ እዚኣ ስምዕዋ። ንሕና ዕቤታት ድዩ ዋላ ካልእ ዝተፈላለየ ሓድሽ ነገር ብምፍጣር ኢና ናብ መገዲ ኣየር ከነድምዕ ፀኒሕና ማለት እዩ። ሕጂ እቲ መገዲ ኣየር ክምስረት ኮይኑ ከዓ ብሓፈሻ እቲ ንሕብረተሰብ እዩ እቲ ጥቕሚ ኣብ ሃገርና እውን ስለ ዘይፀንሐ ንምብጋስ ተባሂሉ ሓንቲ ናይ ካርጎ ነፋሪት ከምኡ እውን ናይ ህዝቢ ኣገልግሎት ትበና ትኽእል ከዓ ብክራይ መጠን ካብ ኤርባስ ማለት እዩ፣ ብክራይ መጠን ከዓ ሕጂ ኣብ ምጅማር ንርከብ ኣለና ማለት እዩ። እቲ ሓድሽ መስመር ከዓ ካብ ኣስመራ ዩጋንዳ ክትሰርሕ ትኽእል ከዓ ፍላይት ኣብ ምጅማር ንርከብ ኣለና ማለት እዩ። ኣብ 2019 ኣብ ከምዚ ደረጃ ባዕልና ንሰርሖ ዝነበርና ምህዞታት ነርና። ኣጌን ዓመት ዓመት እናወሰኸ እናዓበየ ከይዱ ማለት እዩ። ስለዚ እቲ መደብ ድሮ፣ ምናልባት ገሊኹም ሕጂ ነዚ ክትሪእዎ ከለኹም እዚኦም ንኣሽቱ ቆልዑ ደኣ ከመይ ገይሮም እዮም ነዚ ዓበይቲ ሓሳባት ዝብልዎ ክትብሉ ትኽእሉ ኢኹም። ንኣሽቱ እዮም፣ ንኣሽቱ እዮም፣ ግን ኩሉ ግዜ ብናይ ዓበይቲ ሓሳባት ዘይፅለዉ። እንታይ ማለት እዩ? እዚ ይከኣልን እዩ፣ ናይ ሚልዮናት ነገር እዩ፣ ከምዚ ከምዚ ዝብል ኣብ ሓንጎሎም የለን። ቆልዓ ኩሉ ግዜ ኢኖቬቲቭ እዩ። እቲ ዘሎ ሽግራት ናይ ቁጠባ ገለመለ ኣነኣኢሱ እዩ ዝርእዮ። ኤግዛክትሊ ኣንተርፕረነር ወይ ድማ ሓድሽ ሓሳብ ዘማዕብል ድማ ንነገራት ነቶም ኣብ ቅድሚኡ ዘለዉ ብድሆታት ሰጊሩ ክጥምት ዝኽእል እዩ። እዞም ቆልዑ ድማ ናይ ብሓቂ መጻኢ ዘለዎም እዩ። መንገዲ ኣየር ኤርትራ በዚኦም ክብገስ ከም ዝኽእል ራእይ ኣለኒ። ብፍላይ ኣብቲ ሓይሊ ኣየር ምስቲ ሓይሊ ኣየር ናይ ኤርትራ ይሰርሑ ስለ ዘለዉ እዚኦም ሰባት እዚኣቶም ነዚ መንገዲ ድሮ ናብ ኡጋንዳ I am very, very happy። ኤርላይንስ የድልየና ኣሎ። ብሃገር ደረጃ ናሽናል ካሪየር ክህልወካ ክኽእል ኣለዎ። ብሓንቲ ከይበልካ ክልተ ይትብልኒ ኢኻ። ስለዚ እዚ ኣንቂሎሞ ዘለዉ ሓሳብ I don't know ብኸመይ እቲ ሕብረተሰብ ስፖርት ክገብር ይኽእል። ውሽጣዊ ዓቕሚ ስለ ዝኾነ እቲ ኣገባብ ዝኽተልዎ ዘለዉ ድማ ዕምቆት መረዳእታ እውን ከም ዘለዎም እዩ ዘርእየካ። ምክንያቱ ተኻሪኻ ኢኻ ተምፅእ። መብዛሕተን ኤርላይንስ ከምኡ እዮም። ተኻሪኻ ትወስድ ነታ ኤርላይንስ፣ ካብቲ ሰርቪስስ ንስኻ ትህቦ ድማ ተብላ። ስለዚ ቀጥታዊ በረራታት ድዩ ወላ ኣብ ኦርጋናይዝ ዝኾነ በረራታት ብምግባር ብዙሕ ህዝቢ ድማ ኣብ ደገ ስለ ዘለና that's really ፅቡቕ ሓሳብ እዩ። ብጣዕሚ ዝነኣድ ስራሕ። ሓድሽ ነገር ምፍጣር ጥራይ ዘይኮነስ ነቲ ዘሎ ነገራት ኣቃሚምካ ፀገም ናይ ህዝብኻ ምፍታሕ እቲ ዝበለፀ ቢዝነስ እዩ ዝብሎ ኣነ። እቲ ዝበለፀ ቢዝነስ ፍሉይ ነገር ክትፈጥር ኢልካ ለይትን መዓልትን ምድካም ዘይኮነ ነቲ ዘሎ ነገራት ተጠቒምካ ሓድሽ ነገር ክትፈጥር። ኤርላይንስ መሊአን ኣለዋ፣ ነፈርቲ ኮፍ ኢለን ኣለዋ፣ ዝጥቀመለን ሰኣን ኣብ ዓለም። ካብአን ተኻሪኻ ኣምፂኻ ፀገም ናይ ህዝብኻ፣ ፀገም ናይ ህዝቢ ናይ ኤርላይንስ ተተፈቲሑ ቱሪዝም ናብቲ ሃገር ክመፅእ እዩ፣ ሆቴላት ክረብሑ እዮም፣ ሬስቶራንታት ክረብሑ እዮም፣ ህዝቢ ክረብሕ እዩ፣ ኩሉ እቲ ቁጠባ ናይቲ ሃገር ድማ ረብሓ ክረክብ እዩ። ምክንያቱ ጎረባብትና ራይዎም ቀንዲ ምንጪ እቶቶም ቱሪዝም እዩ። ግብፂ ቱሪዝም እዩ እቲ ቀንዲ ምንጪ እቶቶም። ኢትዮጵያ ዝዓበየ ክፋል ናቶም ቱሪዝም እዩ። ኬንያ ቱሪዝም፣ ታንዛንያ ቱሪዝም፣ ኩላቶም ኣብ ቱሪዝም ዘተኮረ እዩ። ስለዚ ኤርትራ ድማ ናይ ደገ ዘይኮነስ መዓት ህዝቢ ደገ ዓቕሚ ዘለዎ ኣለዋ። ስለዚ ነዚ ሰብ እዚ ብኦርጋናይዝድ መንገዲ ዝተፈላለዩ ፌስቲቫላት ኦርጋናይዝ እናገበረት ከምዚ ናይዚ ዓመት እዚ ኩላቶም እዚኦም በዚ ከምዚ መንገዲ ተመፂኦም እቲ ሃገር ፉሕፉሕ ክትብል እያ። እዚ ኩሉ ኣብ ውሽጢ ኣትዩ ዘሎ መንእሰይ ሎሚ ኣብቲ ዓዲ ሻሂ ይሰቲ ኣሎ፣ ኣስቤዛ ይገዝእ ኣሎ፣ መናብሮ። ስለዚ ሓረስቶት መመሊሶም ከበርክቱ ናብ ዕዳጋ ከምፅኡ ይሕግዞም ኣሎ። ሆቴላት ክሰርሑ እዮም፣ ሬስቶራንታት ክሰርሑ እዮም። ሬስቶራንታት ክሰርሑ ከለዉ ሰራሕተኛታት ይረኽቡ ኣለዉ፣ እቶም ሰራሕተኛታት ይረብሑ ኣለዉ፣ እቶም ቀረባት ዘምፅኡ ይረብሑ ኣለዉ። The whole economy is working። ወፃኢ ሸርፊ ይኣቱ ኣሎ ኣብቲ ዓዲ፣ እቲ መንግስቲ ይረክብ ኣሎ። ስለዚ እቲ ኩነታት ኣብ ኤርትራ ናብ ፅቡቕ መንገዲ ዝኸይድ ዘሎ፣ ብፍላይ ፌስቲቫል ድማ ነዚኦም ኣነስታየ ዝብል ነዚኦም ከምዚኦም ዓይነት ወሲድካ በይኖም ስልጠና ክትቦም ኣለካ፣ ዕድላት ክትቦም ኣለካ። እዚኣቶም እዮም ነቲ ቁጠባ ናይ ሃገር ክልውጡ ዝኽእሉ ዝብል እምነት ኣለኒ። ናይ ብሓቂ ዘሐጉስ ድማ ናይ ብሓቂ ምትብባዕ ዘድልዮም እዩ። እንኳዕ ሓጎሰኩም፣ እንኳዕ ኣብዚ ኣብቅዓኩም። ንተሪፉ ዘሎ ዕዮ ድማ ከምኡ ጌርኩም ትምልዎ ይግበርኩም። Architecture that whispers tales. Eritrea. Starting our countdown at number 5, we ኣብ ቱርኪ ክትከይድ ከለኻ ወይ እውን ናብ ግሪክ፣ ናብ ስፔን፣ ናብ ገለ ዝበለፁ ቦታታት ክትገሾም ዘለካ እናተባህለ ቪድዮ ይስራሕ እዩ። ብዛዕባ ኤርትራ ድማ ክስራሕ ኣለዎ። ሓንቲ ካብኣተን ድማ እዚኣ ሕጂ ንሪኣ ዘለና ኢና። ሓሙሽተ ኣብ ኤርትራ ተኸይድካ ክትርእየን ዘለካ። Of the breathtaking port city of Massawa. This city is a living testament to its colonial past, with architecture that whispers tales of bygone eras. As the sun sets, Massawa comes alive with vibrant nightlife, offering a lively experience for all. Its pristine beaches are a haven for relaxation, while the local seafood cuisine is a delight to the palate. Immerse yourself in the rich culture. So ጽባቐ ናይ መሳዋ እናበለ ንኩለን ተን ቦታታት እናጠቐሰ እዩ ብዛዕባ ኤርትራ። ከምዚ ቪድዮታት ብብዝሒ ክስራሕ ኣለዎ። And I will try my best ኣብዚ ዓውዲ እዚ፣ ብፍላይ ኣብዚ ድራር ፎር ኣፍሪካ ዝብል ዘሎ ቻነል ይሰርሕ ኣለኹ። ሕጂ ሓደ ቲም ክሬት ንክገብር ናይ ኣፍሪቃ ንኤርትራ ዝምልከት ኩሉ ዜናታት ንገብሮ ብእንግሊሽ እናቐየርና ናብ ኣፍሪቃውያን ከም ዝኸይድ ክንገብር ንፅዕር ኣለና። ድራር ፎር ኣፍሪካ ዝብል ቻነል ተዓፂኒ ስለ ዝነበረ ጠጠው ኢለ ነይረ፣ ብካልእ ኣይኮንኩን። ከም ዝብለኩም ብዙሕ ቻነላት ቻለንጅ ኣጋጢሙኒ ነይሩ ዝብለኩም፣ ሓደ ካብኡ እዚ ድራር ፎር ኣፍሪካ ተዓፅዩ ስለ ዝነበረ ድሕሪ ክንደይ ምስ ዩቱብ ላዕልን ታሕትን ሕጂ ከፊቶምና ኣለዉ ነቲ ቻነል። ትሕዝቶታት ብእንግሊሽ ድማ ናብኡ ክንገብር ኢና። ስለዚ እዚ ንሪኦ ዘለና ድማ ሓደ ካብቲ ከምዚ ዓይነት ንኤርትራ ንኣፍሪቃ ዘተኮረ ብእንግሊሽ ዝግበረሉ ቻነል ክገብር እየ ዝፍትን ዘለኹ። ምክንያቱ ንሕና ኤርትራውያን ብዛዕባ ኤርትራና ክንፈልጥ ኣዝዩ ደስ ዘብል እዩ። ኣፍሪቃውያን ብዛዕባ ኤርትራ ንክፈልጡ ግን ክንፅዕር ኣለና። ኣብ ኤክስ ናተይ እውን ተሪኹሞ ብዙሕ ብእንግሊሽ ነቲ ኢንተርናሽናል ኦዲየንስ ክኸውን ዝኽእል እየ ዝገብር። Culture and history of this unique city. A trip to Eritrea wouldn't be complete without experiencing the charm of Massawa. Moving on to number four, we find ourselves in the ካብኡ ድማ ቁፅሪ መበል ኣርባዕተ ድማ ኣስመራ ኢሉ ነስመራ ብዝተፈላለየ ብፍላይ ብድሮናት ዝተሳኣለ ፅቡቅ ስእልታትን ቪድዮታትን። ሎሚ ድማ ሳላ ዩቱብ መዓት ፅቡቅ ነገር እዩ ዝወፀልና ዘሎ። እዚ ናይ ቢንያም ንምቕባል ዝረኣናዮ ግርማን ፅባቐን ድማ ገሊፅካ ትውድኦ እውን ኣይኮነን። ስለዚ we have so much of beautiful ወሲኹሉ ገለገለ ኣብ ገሊኡ፣ but ናይ ኣስመራ ፅባቐ ድማ ገለገለ ቪድዮታት ኣብ ካልእ ወሲኹሉ ኣሎ መስለኒ፣ ግን ከተጋንኑን ኣለካ። ከምዞም ካልኦት ብፎቶሾፕን ብገለ ገይሮም ዘፀባብቆ you have to exaggerate እውን ቁሩብትለይ፣ because ፅባቐ ኣለና። ስራሕ እንተወሲኽናሉ ድማ really ስራሕ ኣብ ትሕተ ቅርፂ ጥራይ ዘይኮነ ወላ እውን ኣብቲ ቱሪዝም ዘተኮረ ብዙሕ ስራሕ ክስራሕ ከም ዘለዎ፣ ከምኡ እውን ዳህላክ ኣርኪፔላጎ፣ ከምኡ ድማ ናይ ዳህላክ ዝመስል ድማ ክሳዕ ክንደይ ፅባቐ ከም ዘለዎ እቲ ዓድና ዘርኢ ኩነታት ንርኢ ኣለና። ከምኡ እናበለ ኣብ ቅድሚት ኣምፂዋ ዘሎ ግን ደስ ኢላትኒ ንዓይ፣ ብዙሕ ግዜ ዘይንጠቕሶ ወይ እውን ዘይርዳኣና ነገራት ኣሎ። Untouched paradise offers a breathtaking history, perched atop never-taking panorama that echoes with the promise of adventure and so an untouched paradise. And finally, at number one, we have the awe-inspiring Debre Bizen Monastery, perched atop the majestic ኣብ ቁፅሪ ሓደ ድማ ንደብረ ቢዘን እዩ ገይርዎ። ናይ ብሓቂ ገሪምኒ። So beautiful። ደብረ ቢዘን ማለት ኣዝዩ ጥንታዊ ታሪክ ዘለዎ ጥራይ ዘይኮነስ ኣነ ከትክዎን one of my wish list ክኸዶ ዝደሊ ቦታ ድማ ንሱ ስለ ዝኾነ I really hope someday ከይደ ክርእዮ። ስለዚ ንደብረ ቢዘን ከምዚ እናበልካ ንዓድኻ ናብ ፅቡቅ ምግላፅ። ካልእ ኣብዚኣ ሓንቲ ክበኩም ደልየ ዘለኹ ድማ ከይ ግዜ ከይወስደልኩም ማለት እዩ። እዛ ቪድዮ ትርእይዋ ዘለኹም ስድራ ቤታት ኣብ ዝተፈላለየ ዓለም ዝቕመጡ ሪዩኒዮን ንኽራኸቡ፣ ሽዱሽተ ኣሕዋት ኣለኹም፣ ንኣብነት ንሕና ኣርባዕተ ኣሕዋት ኣለና፣ ኣብ ስዊስ፣ ኣብ ካናዳ፣ ከምኡውን ኣብ ስዊድን ዘለና፣ ሪዩኒዮን ኣብ ክንዲ ኣብ ኤውሮጳ ትገብሮ ናብ ኤርትራ ከይዶም ምስ ደቆም ከይዶም ረእይዎም ክፅብቕ፣ እቲ ሪዩኒዮን ናቶም ኣብ ኤርትራ ኮይኖም ከም ፋሚሊ እናዞሩ ዝገበርዋ ቪድዮ እያ። Brilliant, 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 big compliment ነቶም ስድራ ነዚ ዝሓሰቡ። መርዓ ይኹን ናይ ስድራ ቤት ሪዩኒዮን ድሕሪ ሕጂ ክንዲ ዝወሰደ መስዋእቲ ይውሰደልና ዋላ ሳክሪፋይስ ይሕተተና፣ ኣብ ዓድና ክንገብሮ ተኽኢልና እቲ ዝበለፀ ነገር ክኸውን ይኽእል እዩ። ልዕሊ ኩሉ ድማ እቶም ደቅና ምስ ዓዶም፣ ምስ ባህሎም፣ ምስ ክብርታቶም፣ ምስ ሕብረተሰቦም ክላለዩ ስለ ዝኽእሉ። ስለዚ እዚኣ ዝገበርዋ ድማ ናይ ብሓቂ ደስ ኢላትኒ። ኣብ ኩሉ እናተዘዋወሩ ዝሰኣልዎ ቪድዮ ናብ ህዝቢ ኣቕሪቦም ኣለዉ። Beautiful, brilliant ዝኾነ ስራሕ፣ ንኻልኦት ሰባት ድማ ከተባብዕ ዝኽእል ስራሕ ኢና ርኢና። ኤርትራ ዝኸዱ ዘለዉ ብዙሕ ዲያስፖራ ናብ መበል 50 ዓመት ናይ ፌስቲቫል ንምፅምባላት እዩ ከም ዘሎን፣ ዳርጋ እዛ ዓመት እዚኣ ድማ ዓመት ኤርትራ ኢና ኢልና ዝበልናያ ካብ ዜሮ ተበጊስና ኣይኮናን። ብዙሕ ፅቡቕ ናይ ኤርትራ ዝወፀሉ ዘሎ ዓመት ስለ ዝኾነ ፌስቲቫሉ፣ መዓልቲ ናፅነቱ፣ ናይ ፈንቅሉ፣ ኩሉ ምሉ ብሉፅ ዝኾነ ዓመት እዩ ኮይኑ ዘሎ። ጌና ድማ ወርሒ 8 ኢና ዘለና፣ ብሕጂ ዝመፅእ ድማ ሰናይ ነገራት ክኾነሉ ነቲ ህዝቢ እናተመነና ብጣዕሚ ፅቡቕ ስራሕ ይብሎም። ናይ ሎሚ